Good morning, good morning, good morning, everybody. Hi, ደሓን ዶ? It's early in the morning. My voice is still Hi, hi, hi. Good morning. Let me know እንድሕር ኣቲኹም ኣለኹም ኣበይ ኣቲኹም። ፀሓይ ክትመፅእ እናተጠወኹ እናተጠወኹ እናብዚ ከብለ። Peace, peace be with you. ምስ ኩለና ሰላም ንኩለና፣ ሰላም ምስ ንኩለና፣ ምስ ኩለና። Hi everybody, መን ኣትዩ ኣሎ? መን ኣትዩ ኣሎ? And please, ኣብቲ ቴሌግራም እንድሕር ኣለኹም, please can you let ንገሩልና እባ ንፋሚሊ። Or hold on, let me share. Facebook, Facebook. If you can, please. Yeah, don't get them on, right? ትማሊ early in the morning was hair day for me and the girls, so. Oh, please don't call me right now. Let's see, how can we share? Oh, maybe it's empty. You know, ዳሕራይ ዋላ ክርእይዎ ይኽእል እዮም because I'm not gonna have ብዙሕ ተኣሽሙ። Hi, መን ኣትዩ ኣሎ? And so ብዛዕባ gluten free, dairy free, ብዛዕባ gluten free, dairy free ክንደይ ግዜ ተዛሪብና ኣሎ። It seems like 3 ዓመት፣ 2 ዓመት ኮይኑ ኣሎ። ኩሉ እቲ ቪድዮታት ርእይዎ። Sorry, ሕጂ እየ ዝትስእ ዘለኹ። Hi, hi. ብዙሕ ሰብ ከዓ ሕቶታት ኣለዎ, right? እንድሕር ሓደሽቲ ኮንኩም, by the way, ሽመይ ኣድሓነት ሞገስ ዘርኣብ ይበሃል፣ ካብ ከተማ ኣትላንታ። I'm a licensed professional counselor and autism mom. And hi, ነቢያት. And parent coach or family coach. I work with everybody, community. I'm trained for community ተኣሽሙ፣ so community ንኩሉ ዘጠቓለለ ማለት እዩ። But I prefer፣ ኣነ ደስ ዝብለኒ ክሰርሕ ምስ family፣ ስድራ ቤት ወይ especially special needs ዘለዎም ስድራ ቤት፣ but ምስኦም ጥራሕ ኣይኮንኩን ዝሰርሕ። ገለኹም ከም ትፈልጡኒ ምስ ብዙሕ ዝተፈላለየ ሰብ እየ ዝዛረብ ማለት እዩ። ዝኾነ ሓገዝ ደልየ ኢሉ ዝመፀካ፣ especially ሓበሻ እንድሕር ኮይኑሲ ብዙሕ ሓገዛት ስለ ዘየለ፣ ናብ ትሰዶ ስለ ዘይብልካ፣ ክትሕገዞ ኢኻ ማለት እዩ፣ especially crisis እንድሕር ኮይኑ። So different ኣሽሙ ኢኹም ትፈልጡኒ ማለት እዩ። ንገሌኹም different with crisis ናይ family ድዩ ገለ ድዩ፣ ንገሌኹም ናትኩም ናይ ውልቅኹም ማለት እዩ። Sorry, ሕጂ እየ ትስእ ዘለኹ። So welcome, welcome. And please let the family know. እንድሕር ኣብቲ ግሩፕ ዘለኹም፣ especially ኣብ ዓዲ እንድሕር ኣለኹም, please ኣድሓነት ኣትያ ኣላ በለለይ። All right. Hi, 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 hi. So ሎማዓንቲ ብዛዕባ ምንታይ? Again, ብዛዕባ gluten free, dairy free መዓልቲ። It seems like ኩሉ ግዜ ብዛዕባ ዝዛረብ፣ ቪድዮታተይ ናይ ቅድም ኣብ ዩቱብ ዘሎ ድዩ ገለ ብዛዕባኡ ከይተዛረብኩስ ኣይሓልፍን እየ፣ but more people ስለ ዝሓቱ፣ I'll go ahead and address it። ሎማዓንቲ እንድሕር ሕቶታት ኣለኩም ከዓ ከብለኩም እየ ማለት እዩ። ስጋዕ ቆልዐት ተተስእን I'm out of here። ቀልጢፈ ተኣሽሙ ከብል ኢለ፣ alright? So, good morning, good morning, good morning. So ብዛዕባ gluten free, gluten free እንታይ፣ gluten free, we say gluten free, dairy free እንድሕር ክንብል ሰሚዕኩምና፣ ወይ ከዓ gluten free, casein free, gluten free, casein free, soy free፣ ዝተፈላለየ ማለት እዩ። ከምኡ ክንብል እንድሕር ሰሚዕኩምና፣ መጀመርያ gluten free, dairy free እንድሕር ኢልካ፣ ዝኾነ ነገር ናፃ ካብ ግሉትን፣ ናፃ ካብ ሶይ፣ ናፃ ካብ ኬስን፣ ናፃ ማለት እዩ። Free፣ ናፃ ማለት እዩ። ስለዚ እዚ gluten free ንኣብነት ከሪአኩም። ንኣብነት ሕጂ እዚ ይፅሕፈሉ፣ ሕጂ እዚ ሲ ኩሉ ግዜ ነዚኣ ትርኢ ማለት እዩ። Gluten free, GF, gluten free። ካልእ እውን ኣሎ ዝተፈላለየ፣ ወይ ከዓ ንኣብነት እዚኣ እዚ ብራንድ ብዙሕ ይፈትዎ እየ። Gluten free ይብል ኣሎ ማለት እዩ። ከምኡ እውን ብዙሕ oats gluten free ይብል። Gluten free ይብለካ ኣሎ። ግሉትን የብሉን ማለት እዩ። Gluten free እንድሕር ኢልካ፣ ግሉትን የብሉን ማለት እዩ። ነቢያት፣ I need to be a Zoom group, how can I get in? ወዲእናያ ኢና ና 2 ዓመት ከምኡ ጌርና ጁን ወዲእናያ እዛ ተኣሽሙ ማለት እዩ። It was free፣ 30 ቅርሺ ኣብ ዓመት ይኸፍሉ ነይሮም ናይቲ ናይ ዙም መበሊ ማለት እዩ። So I mean ሓንቲ ግዜ ኩሉ ሰብ ሓንቲ ግዜ ከፊሉ ማለት እዩ ንዕኡ መበሊ፣ but still ኣቢልና። But this is ከምኡ ጌርና ኣብኡ this ሒዘ ተኣሽሙ ከምዚ ገይረ ቶፒክ ሒዘ ብዙሕ ከምኡ ቢልና ኢና ማለት እዩ። But I feel like ኣብዚ መፅእ ንኩሉ ሰብ ተኣሽሙ ይሓይሽ ካብ especially እቲ ሕብረተሰብና ከዓ ተማሂሩ ኣይሕልፍን ስለ ዝኾነ that's something ንዓይ ኣነ ዘይፈትዎ። እንድሕር ተማሂርናዮ እንድሕር ኣቢልና ከነሕልፎ ኣለና፣ ንካልእ ሰብ ክንሕግዝ ኣለና። ስለዚ I wanna make sure ኩሉ ሰብ እዚታት ይፈልጦ እዩ ማለት እዩ። So again በሊዖምኒ already, look at that, early in the morning. So gluten free, dairy free እንታይ ማለት እዩ? ግሉተን ከ እንታይ ማለት እዩ? Right? መብዛሕትኡ ኩልኹም ምሳይ ዝተራኸብኩም ነብሲ you should know this። ሂበኩም እቲ ሊስት ብትግርኛን ብእንግሊሽን፣ especially ኣብ ከይድኩም ኣብቲ ዘለኹም ዓዲ ምእንቲ ክትረኽብዎ እዚ ማለት እዩ። So gluten free, dairy free። ግሉተን እንታይ? ፕሮቲን እዩ፣ ዓይነት ፕሮቲን እዩ። ዓይነት ፕሮቲን ኣብ እኽሊ ዝርከብ፣ right? እኽሊ እዚ ንሽምቶ እኽሊ እንታይ ዝበሃል ዘሪእና ነብሎ ገለ ዓይነት እኽሊ፣ ዝተፈላለየ ዓይነት እኽሊ ምሽ ኣሎ። ሕጂ መብዛሕትኡ ኣብ ምንታይ እዩ ዝርከብ? ኣብ ስርናይ፣ ስገም፣ ፊኖ፣ እዚታት እዚ ንሕና ተኣሽሙ ንገብሮ ማለት እዩ። እዚ ቀጫ ንገብሮ ኣብኡ ዝርከብ ዓይነት ፕሮቲን እዩ። That's it። ዓይነት ፕሮቲን ኣብኡ ዝርከብ። Alright? እዚ ዴሪ ክንብል ከለና ወይ ኬሰን ክንብል ከለና ከ እንታይ እዩ? Okay፣ እሱ እውን ዓይነት ፕሮቲን እዩ። ዓይነት ፕሮቲን ከሎ ግን ኣብ ጸባ ዝርከብ እዩ። ኣብ ጸባ ናይ ከብቲ ዝርከብ እዩ። So ብዛዕባ ምንታይ ኢና ንዛረብ ዘለና? ብዛዕባ ፕሮቲን። እቲ ፕሮቲን ከም ምንታይ ይርከብ? ኣብ እኽሊ ዝርከብ ፕሮቲን ኣሎ፣ ኣብ ከብቲ፣ ጸባ ናይ ከብቲ ዝርከብ ኣሎ ማለት እዩ። Okay፣ so ተረዲኣትና ላሳ። እታ ኬሰን ፕሮቲን ኣብ ጸባ ዝርከብ፣ እቲኣ ተኣሽሙ እታ ግሉትን ከዓኒ ኣብ ተኣሽሙ ትርከብ፣ ኣብ እኽሊ ትርከብ፣ እኽሊ ማለት እዩ። Okay፣ ስለዚ ከም ዝበልክዎ ኣብ ስርናይ፣ ስገም፣ ፊኖ፣ what else? Let me think። ብትግርኛ የብላኒ እንዲ ኣብታት ዝርከብ እዩ ማለት እዩ። Right? ስለዚ ግሉትን ፍሪ ክህልወና ኣለዎ ማለት እንታይ እዩ? ነቲ ስርናይ፣ ነቲ ስገም፣ ነቲ ፊኖ ገለ ጻዕዳ especially ገለ ከነልግሶ ኣለና ማለት እዩ። Right? ኣብኡ ስለ ዝርከብ እቲ ግሉትን ንዑ እንድሕር ኣልጊስናዮ እዚ ሕጂ ግሉትን ፍሪ ይበሃል። ምንታይ? ስለምንታይ? ብኣልመንድ ስለ ዝተሰርሐ ማለት እዩ። እዚ ሕጂ ግሉትን ፍሪ ይበሃል። ንምንታይ? ብኮኮናት፣ ናይ ኮኮናት ፍላወር፣ ናይ ኮኮናት ሓሩጭ ስለ ዝተሰርሐ ማለት እዩ። Right? ተረዲእና? ሕጂ ንኣብነት ናይ ሓበሻ ሞር ክበኩም እቲ ሊስት። Hi, hi everybody, hi, hi, and please share ግበርዎ። ትሕግዙኒ እንድሕር ደሊኹም፣ ንግሆ ተሲአ ክሕግዝ ኢለ እንድሕር ኣቢለ፣ ነቲ ሓገዝ ንሓገዝ። Please, this is my ተኣሽሞ፣ ነቲ ሓገዝ ንሓግዝ። This mentality ናይ ሓበሻ ኣነ ኣይብለንን እዩ። እንድሕር ተሓጊዝናስ ንሓግዝ ንኻልእ። That's it. That's ህይወት what that is about. So please እንድሕር ንዓይ ከዓ ክትሕግዝኒ ደሊኹም፣ ሞራል እንድሕር ክትህቡኒ ደሊኹም፣ ዘረባ ዘይኮነ let's do action ነርኢ። ዘረባ ዘይኮነ ኣድሒነይ ገለመልታት፣ ኣክሽን ነርኢ። So share ክትገብርዎ ከለኹም መጀመርያ እዚ ኣተሓሳስባ ሰይረዮ ኣለኹ ማለት እየ። ንስበሮ እቲ ኣተሓሳስባና፣ ንሓግዝ፣ ንተሓገዝ ንሓግዝ። ስለዚ again ንዓይ ከዓ ስፖርት ተርእዩኒ ኣለኹም ማለት እዩ። Right? ንዓይ ከዓ ስፖርት ተርእዩኒ ኣለኹም ማለት እዩ። Okay፣ ቀጽልዮ፣ ትሕግዝና ኣለኺ። How do I know እንድሕር ሕግዘኩም ኣለኹ? እንተኣሽሙ ሒዝካዮ ስቕ ምባለትና ጽቡቕ ኣይኮነን። Easily ስቕ ሒዘዮ ስቕ ክብል ይኽእል እየ፣ but what's the point? That's not what ህይወት is about. So please let's share, and I appreciate እቶም ሼር ዝገብሩ። I really appreciate you። ብጣዕሚ የቐንየለይ። ስለዚ okay፣ so gluten free, dairy free ተረዲእና ኣሎ፣ right? And ስለምንታይ እዮም እቶም ደቅና ኣብ ግሉተን ፍሪ ኣብ ዴሪ ፍሪ ክህልዎም ዘለዎም? Right? It's not autism ዘለዎም ጥራሕ ኣይኮኑን፣ by the way። ብዙሕ ሰብ ኣነ ሕጂ let me show you something። ኣብ ግሉተን ፍሪ ኣብ ዴሪ ፍሪ እንድሕር ኮይነን እንድሕር ዘይኮንኩን ኣብ ብዙሕ ክትሪኦ ትኽእል ኢኻ። ኣብ ኣውቲዝም ከይረኣና፣ ናብ ኣውቲዝም ዋላ ከይከድና ማለት እዩ። My face እንድሕር ሪኢኹሞ ኣለኹም፣ my face፣ look፣ ገጸይ እንድሕር ትሪእዎ ኣለኹም፣ እንድሕር ተዓዚብኩም ንዝተፈላለየ ቪድዮታት፣ I get ተኣሽሙ ይብል እየ። ሓደ ሓደ ግዜ especially ደቂ ኣንስትዮ ኣብ ማይ ወርሓዊ ገለ ክመፅና ከሎ ብዙሕ ተኣሽሙ ይመፀና ምሽ፣ how do you say፣ ዕንፍሩር ገለ። Or but እንድሕር ንግሉተን ሰንሲቲቭ እንድሕር ኮንካ፣ ኣነ ሕጂ I get it። ግሉተን እንድሕር በሊዐ ጠንቀምቀም ክብል፣ you know፣ መብዛሕትኡ ግዜ ኣብ ገዛይ እኳ ፅቡቅ እየ፣ ኣብ ገዛይ ፅቡቅ እየ። ግን እንዳሰብ እንድሕር ኣቢለን፣ እንዳሰብ እንታይ ኢኻ ትብል፣ ግሬሲ ሒዝና ኣላ ንኸይድ ንዓኻ ግን ገለ። ሕጂ ሓደ ሓደ ግዜ እንድሕር ከምኡ ገይረ sometimes next day ጥራሕ ከማን ኣይኮነን፣ ኣብዚ ኢተይ ባምፕስ ይመፀኒ። ባምፕስ ከምዚ ዕንፍሩር ገለ ይብል። እዚ ሰንሲቲቭ ናይ ግሉተን ምዃንና የርእየና ኣሎ ማለት እዩ። ዝተፈላለየ ድርቀትን ገለን ዝተፈላለየ፣ ንገሊኡ ሰብ ከዓ ውፅኣትን ገለን ከብል ይኽእል እዩ ማለት እዩ። ስለዚ ፍልልይ ኣሎ። Same thing ምስ ፀባ። So you could see ገፅካ ብጣዕሚ ተኣሽሙ፣ ሕጂ ርስዕ ኣብ ገፅካ ናብ ተኣሽሙ ክትሪኦ ትኽእል ኢኻ ማለት እዩ። እቲ ሓደ ክትብል ትኽእል ዝተፈላለዩ እቶም ደቅና እንድሕር ዘይዛረቡ ኮይኖም ኣብ ሰብነቶም ክንርኢ ንኽእል ኢና። ከም ዝበልክዎ ናይ እዚ መብዛሕትኦም ናይ ሃቭ ከምዚ ተውሳስ ክትሪኤሎም ትኽእል ኢኻ። Which ናይ ግሬሲ ናይ ዝበልኩኹም ነይርዋ፣ ከምኡ ዝተፈላለየ ተኣሽሙ ነይርዋ ማለት እዩ። ስለዚ ንምንታይ ኢና፣ ንምንታይ እቶም ኦቲዝም ዘለዎም ናይ ኣውቶ ኢሚዩን ተኣሽሙ፣ ናይ ኣውቶ ኢሚዩን ፀገም ኣለዎም ማለት እዩ። ኣውቶ ኢሚዩን ሲስተም ፀገም ኣለዎም። ስለዚ እቲ 80 ፐርሰንት፣ 70 80 ፐርሰንት፣ I think definitely 80 ፐርሰንት ይብሉ እዮም። ሕጂ 80 ሚእታዊት ፀገም ኣለዎም ናይ መዓናጡ። እዚ ናይ ኦቲዝም ነገር ክንደይ ኢለ ክንደይ ዓመት ገይረ ኣለኹ። ናይ እዚ ዘይኮነ ናይ መዓንጣ እዩ። መዓንጣስ ካልኣይቲ ሓንጎል እያ ይብልዋ፣ ቀዳመይቲ ሓንጎል ክብልዋ እዩ ዝግብኦም። ስለምንታይ? ኩሉ ነገር ኣብ መዓንጣ እዩ ዝጅምር። ካብ መዓንጣ ከዓኒ ናብ ኩሉ ይኸይድ ማለት እዩ። ናብ ኩሉ ኣካላትና ይኸይድ መግብን ተኣሽሙን ማለት እዩ። ስለዚ መጀመርያ ከም ዝበልኮ ናይ ግሬሲ መጀመርያ ዝገበርናዮ ሲ ግሉተን ፍሪ ዴሪ ፍሪ ኢና ከይድና። ራይት? ቪድዮታተይ ኩሉ ረኣይዎ። መጀመርያ ዝገበርናዮ ነምቸክ ድዩ ገለ ድዩ ገለ ከይገበርና ግሉተን ፍሪ ዴሪ ፍሪ ከይድና። ራይት? Why? Because gluten free dairy free ዓብዪ ተኣሽሙ ኣለዋ፣ ዓብዪ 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 ተራ ኣለዋ ኣብ ደቅና ማለት እዩ። ግን ሰብ ገይርዎ ኢልካ ዘይኮነ ክትብሎ ኣለካ፣ ክትፈልጦ ኣለካ እንታይ እዩ ኣብቲ ቆልዓ እንታይ ዓይነት ታራ ኣለዎ፣ እንታይ ዓይነት ፅልዋ ኣለዎ፣ እንታይ ዓይነት ምልክታትን ተኣሽሙን የርኢ ማለት እዩ። ራይት? ብዙሕ ናይ ግሬስ ሕጂ ስጋዕ ሕጂ ግሉተን ፍሪ ዴሪ ፍሪ እያ ዘላ። ነጊረኩም ኩሉ ግዜ ከዓ ስለምንታይ ንሪኦ ርኡይ ዝኾነ ለውጢ ስለ ትርኢ ማለት እዩ። ግሉተን ክትብል ከላ ኢቭን ንዓይ ከም ዝበልኩኹም ግሉተን እንድሕር በሊዐ ወይ ፀባ I get a lot of bumps ኣብዚ ማለት እዩ። ራይት? So you know እንድሕር ፅቡቅ ተኣሽሙ ኣለኹ ኣይበልዕን ኣለኹ ማለት እዩ። እንድሕር ብገለ በሊዐ ወይ እንጀራ ሕዋስ ዘለዎ ገለ እንድሕር በሊዐ or processed food ከዓኒ I see it። ስለዚ ክንሪኦ ንኽእል ኢና። ኣካላትና ይዛረብ እዩ። ኣካላትና ካብ ውሽጢ ዘሎ እዩ ዝዛረብ። ራይት? ስለዚ ክንብሎ ንኽእል ኢና ማለት እዩ። 80 ፐርሰንት ደቅና ኦቲዝም ዘለዎም ወይ ተኣሽሙ ናይ ኣውቶ ኢሚዩን ሲስተም ፀገም ስለ ዘለዎም ግሉተንን፣ so እዚ ፕሮቲን ኣብ እኽሊ ዝርከብ ኣብ ዝበልናዮ መብዛሕትኡ ሓበሻ እንታይ እዩ ዝገብር? እንታይ ዝበለፀ ኢልና by the way ጥሕኒ፣ you know፣ ስርናይ፣ ፀሊም ባኒ ዝበለፀ ኢልና ንገብር ገለ ነገራት ማለት እዩ። ፀባ እዚ ሕጂ ንዓቶም ብጣዕሚ ኣይጠቅምን እዩ። ስለምንታይ ይሃስዮም እዩ። ናይ እቲ መዓናጥኦም ብጣዕሚ ተኣሽሙ ኮምፕሮማይዝ ስለ ኮይኑ ዘሎ ክሕቅቆ ኣይክእልን እዩ። ኣትዋይ ብዙሕ መብዛሕትኡ ገሊኦም ከዓ ስጋ ኣይበልዑን እዮም። ደቅና ስጋ ኣይበልዑን እዮም። ግሬሲ ከምኡ ምሽ ነይራ፣ ስጋ ኣይትበልዓና ነይራ፣ ዝተፈላለየ ኣይትበልዓና ነይራ። By the way ደቅና መብዛሕትኡ ግዜ እዚ ግሉተን ዝብሎ ዘለኹ ማለት እዩ፣ በዓል ፊኖ፣ በዓል ስርናይ፣ በዓል ስገም፣ በዓል ተኣሽሙ እዚኢታት፣ በዓል ጥሕኒ ንዑ ይፈትውዎ እዮም። ስለምንታይ? እቲ ኣብ ውሽጦም ዘሎ ንዑ ስለ ክሬቭ ዝገብር። ከምዚ ከመይ ኮይኑ መስልክም? ከምዚ ተኣሽሙ እዩ። ከምዚ ኣብዚ ዓዲ ኦፒዮድ ዝብልዎ ኣሎ። ከምዚ ከም ድራግ፣ ከም ተኣሽሙ እዩ። ከም ወልፊ፣ ልክዕ ወልፊ፣ you know፣ ወልፊ ናይ ሽኮር ምሽ ሒዘና፣ ወልፊ ናይ ተኣሽሙ ልክዕ ከምኡ እዩ። እቶም ደቅና ከዓኒ ወልፊ ናይ ግሉተን፣ ወልፊ ናይ እዚ ናይ ፀባ ድዩ ገለ ይሕዞም። ሕጂ ብዙሕ እቲ ውሽጦም ዘሎ by the way ናብ ምንታይ ኩሉ ነገር ካርቦሃይድሬት ናብ ሽኮር እዩ ዘብል፣ ራይት? And ሽኮር ከናበይ ከውሊልካ ከውሊልካ እንድሕር ከይድካስ እቲ ቀንዲ ተኣሽሙኡ እቶም ካንዲዳ ድብሎም ወይ ዝኾነ ባክቴርያ ወይ ይስት እንድሕር ኣሎ፣ ይስት ኢንፌክሽን ዝኾነ ነገር እንድሕር ኣሎ፣ ንምንታይ እዩ ዝፈቱ? ሽኮር። ምግቡ እንታይ እዩ? ሽኮር እዩ፣ ራይት? ዝኾነ ሕማም፣ ሕማቕ ዝኾነ ነገር፣ ዘይጠቕመና ነገር ሽኮር እዩ ምግቡ። ሽኮር ትህቦ ይዓቢ ማለት እዩ፣ ዋላ ካንሰር ድዩ ዋላ ዝኾነ ነገር ማለት እዩ። ስለዚ እዚ ግሉተን ከዓ ልክዕ ከምዚ opioids ዝብሉ፣ I don't know ብትግርኛ opioids እንታይ ይበሃል፣ but እንድሕር pain medication ምሽ ይብኻ፣ ናይ ቃንዛ መድሃኒት ምሽ ይብኻ፣ opioids እዩ እሱ ማለት እዩ። ክንደይ ሰብ እያ ኣብኡ addicted ትኸውን ምሽ? ክንደይ ኣብ ክሰርሕ ከለኹ ስራሕ ናይ ሽምስቲ ናይ family ኣብ ምስ court ኮይነ ይሰርሕ ነይረ ማለት እዩ። ኣብ ገዛ ከይደ የብል ነይረ። መብዛሕትኦም እቶም ቆልዑት ዝውሰዱ ነበሩ ካብ በዚ ዓዲ ማለት እዩ። ናይ ሓበሻን ናይዚ ዓድን ፍልልይ እዩ ማለት እዩ። እቶም መብዛሕትኦም ወለዲ ግን እቶም ቆልዑቶም ዝውሰዱሎም ዝነበሩ ክሰርሕ ከለኹ ወልፊ ናይ opioid፣ ወልፊ ናይ ዝኾነ ነገራት፣ ናይ መስተ፣ ናይ ገለ፣ ናይ ዝተፈላለዩ፣ ግን መብዛሕትኦም እንታይ ነይሮም? ናይ opioids ተኣሽም ነይሮም። ቀሊል እዩ ክትብል ዶክተርካ ኣብ በዚኣ ሓይመት ኢልካ ናይ ቃንዛ መድሃኒት ይበካ፣ ከይተፈለጠካ ናብ ተኣሽሙ ናብ ወልፊ ትኣቱ ማለት እዩ። ወይ ኩርምታ ተሰዲድካ ገለ ናይ ቃንዛ ይቡኻ፣ anyway ናብኡ ትኣቱ ማለት እዩ። ስለዚ እዞም ደቅና ከዓ ከምኡ ተኣሽሙ ይኾኑ፣ addicted ይኾኑ። ወልፊ ናይ gluten ወልፊ። That's why ኩሉ ግዜ ይብለኩም chicken ክበልዑ ከለዉ chicken nuggets ነቲ chicken ዘይኮነስ ነቲ ላዕሊ፣ fried ተኮይኑ ከዓ ዝበለፀ ማለት እዩ፣ right? ነቲ ውሽጦም ዘሎ ነቲ yeast ንብሎ ማለት እዩ፣ ወይ ነቲ ተኣሽሙ እቶም ሕማቕ ባክቴርያ፣ friendly ባክቴርያ ኣለዉ፣ ሕማቕ ባክቴርያ ኣለዉ፣ ዝሕግዙና ባክቴርያ ኣለዉ፣ ዝጎድኡና ባክቴርያ ኣለዉ። ሕጂ እቶም ሕማቕ ባክቴርያ ወይ ዝሃስዩና ባክቴርያ እሱ እዮም ዝበልዑ። Anything that ሕማቕ ዘይጠቕመካ ነገር ዝጎድኣካ ኣብ ውሽጥና ዘሎ ሽኮር፣ fried food ዝኾነ ወይ ዘይቲ ተኣሽሙ ዝኾነ፣ anything ከምኡታት እዮም ዝፈትዉ ማለት እዩ፣ right? ኩሉ ግዜ ደቅና ከዓኒ ናይ yeast infection እውን ክህልዎም ይኽእል ወይ yeast overgrowth ክህልዎም ስለ ዝኽእል መብዛሕትኦም ማለት እዩ። እዚታት ብዙሕ gluten free, dairy free እንድሕር ጌርናዮም እዚ ብዙሕ ክሕግዞም፣ ሓደ ካብቲ ክንገብሮ ዘለና ክሕግዞም ዝኽእል እዩ ማለት እዩ፣ right? መብዛሕትኡ ግዜ እንታይ ኢና ንርኢ ብደቅና? ጠባይ፣ እቲ ናይ ጠባይ ናቶም እቲ ምልክታት ኣብ ምንታይ ኢና ንሪኦ? ከምዚ ገይሮም ብጫፍ እግሮም ይኸዱ ኣለዉ። ናባና ዓይንና ኣይርእዩን እዮም ዘለዉ፣ ከምዚ ኢሎም ናብ ካልእ ይርእዩ፣ ወይ ከዓ በይኖም stimming፣ በይኖም ይዛረቡ ወይ ገለ መለ ይብሉ። ሓደ ዓይነት ተኣሽሙ ርኢኹማ ግሬስ ኣብታ ቪድዮ ዝገበርኩ ኣብቲ ግሩፕ፣ ሙሉ መዓልቲ ንሓንቲ ነገር ክደግሙ ይውዕሉ፣ ሓንቲ ሓረግ ሓንቲ ቃል ክደግሙ ይውዕሉ። ብጣዕሚ እዚታት ሕጂ መብዛሕትኡ ግዜ እቲ እዚታት ክንሪኦ ከለና፣ እዚ ምልክታት ክንሪኦ ከለና ናይ መዓናጡ ነገር እዩ። I know ኣይብለካኒ፣ ናይ መዓናጡ ነገር እዩ እዚ። That's why መጀመርያ ክንገብራ ዘለና እታ መዓንጣ፣ እታ መዓንጣ እንድሕር ኣፅሪናያ፣ እታ መዓንጣ እንድሕር leaky gut ኢልና ንብል ምሽ፣ ንዓኣ እንድሕር ኣፅሪናያ ኩሉ ነገር ክስተኻኸል እዩ። ናይዚ ነገር ኣይኮነን፣ ናይ ኣብዚ ኢና ነዚኣ እንድሕር ነቲ እዞም ዓዲ መድሃኒት ይብኻ፣ መድሃኒት መድሃኒት መድሃኒት፣ ዝኾነት ነገር መድሃኒት መድሃኒት ይብኻ። እቲ መድሃኒት ግን ነቲ ቀንዲ ሱር፣ ነቲ ሱር ሲ ኣይብልዎን እዮም። ንኣብነት ሕጂ ኣብዚ ኣእዋም ክንቆርፅ ከለና ገለን እንታይ እንድሕር ቆሪፅካያ ተኣሽሙ እቲ ሱር እንድሕር ገዲፍካዮ፣ ሓንቲ ሕጂ ፍቲ ኣላ ንእሽተይ ኦምሲ፣ ነቲ ሱር እንድሕር ዘይበልካዮ፣ okay ቁረፅለይ ኢልካ ትቆርፀሎም፣ guess what ይመፅእ። Yes ቆሪፅካዮ ኢኻ፣ ዓባይ ዝነበረት ቆሪፅካዮ ኢኻ፣ ግን guess what ይመፅእ ይጭብጭብ ይብል። ስለዚ that's how it is። ናይ እዚኦም West መድሃኒት ከዓ ከምኡ እዩ ይብኻ፣ ቃንዛ ናይ ቃንዛ ናይ ገለ ናይዚ ትድቅስ ገለ ኢሎምኻ። እቲ ሱሩ እንድሕር ዘይሓዝናዮ ግን guess what እታ ፀገም maybe ንሓንሳብ ተኣሽሙ ኮይና ነራ ትመፅእ ማለት እዩ፣ ትምለስ ማለት እዩ፣ right? ስለዚ that ኣብቲ cycle ሽዑ ኣብቲ ዓንከለል ዓንከለል ትብል ማለት እዩ እቲ ተኣሽሙ። ስለዚ that's how it is። እዚ ከዓ ክንፈልጦ ኣለና። እቲ ሱሩ ናቱ እንድሕር ክንሓውዮ ዘሊና ነዚ ናይዚ ነገር ንመዓናጡ፣ ናይ መዓናጡ leaky gut ዝብልዎ፣ ብእንግሊሽ ሕጂ እንታይ ይብሉ? Leaky gut leads to leaky brain። እቲ መዓናጡ እንድሕር ተጎዲኡ ኣሎ እቲ brain እውን እቲ ሓንጎል እውን ክጉዳእ ማለት እዩ። ስለዚ ነቲ ሱሩ እንድሕር ሓጊዝካዮ፣ ነቲ ሱሩ እንድሕር ኣሕዊናዮ እሱ እውን ከብል እዩ ማለት እዩ፣ right? By the way ዝኾነ ሕቶታት እንድሕር ኣለኩም ብዛዕባ እዚ ይክን ሕተትኒ and ካልእ እውን ክህብሎ እየ ማለት እዩ። ስለዚ please እዚ ክርዳኣና ኣለዎ። ግን ከም ዝብለኩም gluten free, dairy free ከም ፋሽን ኣይንውሰዶ፣ right? Because መብዛሕትኡ ግዜ ኣብዚ ሕጂ ግዜ እዚ especially ከም diet እዮም ኣቢሎም፣ ብዙሕ ሰብ ከምኡ ይገብር ማለት እዩ። Oh gluten free, dairy free, oh gluten free, dairy free። መጀመርያ ብጣዕሚ ክቡር እዩ። Again ይሰርሓልካ ዶ ይሰርሓልካን ኢሎሞ ኢልኩም ኣይንግበር ይበል ኢልናዮ ኢሎሞ ኢልና ዘይንብልሲ እቲ ጠቕሙ ክርዳኣና ኣለዎ። ኣብቶም ቆልዑት ከዓ ክንሪኦ ኣለና እቲ ለውጢ። ስእልካ ተኣሽሙ እትና። ስለዚ ኣብቶም ቆልዑት ክንሪኦ ኣለና እቲ ይሕግዞም ኣሎ ድዩ ኣይሕግዞምን ኣሎ እንድዩ፣ እንታይ እዩ ኣብ ምንታይ። ኣብ ጠባዮም፣ ኣብ ምስትውዓል፣ ኣብ ኮንሰንትሬሽን ማለት እዩ፣ ኣብ ድቃስ፣ ኣብዚ ናይ ተኣሽሙ ናይ ግሬስ ኢለኩም ኣብዚ ኢታ ኣብ ኩሉ ነይርዋ ምሽ ኤክዘማ ነይርዋ። ግሉተን ፍሪ ዴሪ ፍሪ ምስ ገበርናያ ድቃስ እውን ኣይትድቅስን ነይራ፣ ብዙሕ ስቲሚንግ ትገብር ነይራ። ማይ ጉድነስ፣ ሙሉእ መዓልቲ ክሰርዕ ትውዕል ነይራ። ብዙሕ ናይ ግሬስስ ብዙሕ ኢና ሓሊፍና ኣብታ ንእሽተይ ቪድዮ ከም ዝረኣኹማ፣ ካልእ እውን ቪድዮ ኣሎ ብዙሕ ተኣሽሙ ማለት እዩ። ቀንዲ ብጣዕሚ ኣብቲ ሽዑ ግዜ ሲ እቲ ቪድዮ ዝረኣኹሞ ሰለስተ ይገበረትን ነይራ ማለት እዩ። ብጣዕሚ ብርቱዕ ኩነታት ኢና፣ ብጣዕሚ ብርቱዕ ብርቱዕ ኢና ነርና። ስለምንታይ ብዙሕ ንሰርሕ ነርና ብሽዑ ግዜ ቀልጢፍና ክነብላ ማለት እዩ። ብዙሕ especially me, I'm like, oh no፣ ቀልጢፍና ክነብላ ኣለና። ስለምንታይ ሪኦ እየ፣ ኩሉ ሪኦ እየ፣ ካብ ንኣሽቱ ትሒዘ ስጋዕ ዓበይቲ ኣብ ምንታይ ይኾኑ እንድሕር ደይ ሓገዝካዮም ኣብ ምንታይ ደረጃ ስለ ዝረኣኹ እቲ መንገዲ ናብ ምንታይ ሊድ ይገብር ኣይበረ ሕጂ ክንማወት ኣለና ኢልና ኩሉ ነገር ገዲፍና ናብኣ ኢና ተቢልና ማለት እያ። ስለዚ ኣብዚ ሕጂ እውን ከምኡ እየ ዝብለኩም፣ ካልእ በዚ ዶ በዚ ዶ ገዲፍና ንደቅና ከመይ ጌርና ኢና ነሳግሮም፣ ራይት? ስለዚ ግሉተን ፍሪ ዴሪ ፍሪ ብዙሕ ንዓና እኳ ከም ዝበልክዎ ኣብ ናይ ዘረባ ገለ ኣይረኣን ርኡይ ኣይሓገዘናን። ግን ግሉተን ፍሪ ዴሪ ፍሪ ምስ ገበርና ግሬስ እዚ ኩሉ ነብሳ ኤክዝማ ዝነበራ ተውሳስ ነገራ ላይክ እንዳረኣናዮ ዲስፒር ገይሩ ማለት እዩ። ክንደይ ቦማታ ክንደይ ተኣሽሙ እዮም ዝብና ነይሮም። ከምዚ ንኩልኩም ክዛረብኩም ከለኹም ትብልዎ ማለት እዩ፣ ትነግሩኒ ማለት እዩ። Yeah, I know, because ከምኡ ብዙሕ ነይሩ። ኣገን ኣብ ድርቀት ይገብረሎም እዩ። ድርቀት ብዙሕ ናይ ግሬስ ነይርዋ። That's why ኣፕል ጁስ ማይ ጌርና ንህባ ነርና። እንታይ ከደይም ካልእ ስለ ዘይትብለልና ዝነበረት ማለት እዩ። ካልእ እውን ኩሉ ግዜ ኢደይ ሒዛ ዋላ እኒ እያ ትብል ነይራ፣ ግን ኢደይ ሒዛ ናብ ከብዳ፣ ኢደይ ሒዛ ናብ እግራ ከምዚ ገይራ። እንታይ ነጊረኩም ነይረ ቅድሚ ሕጂ? ፋይብሮማያልጂያ ዝበሃል ጉግል ግበርዎ። ፋይብሮማያልጂያ እንታይ ምዃኑ ብዙሕ ኣብ ኣዳልት ኣብ ዓበይቲ ተኣሽሙ ከምዚ ዘይረአ ማለት ዘይፍሉጥ ቃንዛ ዘለዎም ሰባት ማለት እዩ። ንዓና ክስእዋ I don't know፣ ኣብ ኩሉ ቅርጥማት እዩ ኣብ ኩሉ ነብሶም ደብሎም። ኣብዚ ቀረባ እዋን ኣክቹዋሊ ትምህርቲ ክኸይድ ከለኹ ሲ ኣብቲ ካለጅ ከለኹ ማለት እዩ ብዙሕ ኣይፈለጥን እዩ ነይሩ። ብዙሕ ኣብቲ ሽዑ ግዜ ብዙሕ ኣይፈለጥን እዩ ነይሩ ማለት እዩ። ማለት ከምኡ እንድሕር ኢልካ ሰብሲ ኣይትብሎን ኢኻ ነርካ። ሽዑስ ንዛረበሉ ብዙሕ ነርና ማለት እዩ። ስለዚ ደቅና ከዓ እዞም ኦቲዝም ዘለዎም ብዙሕ ፋይብሮማያልጂ ኣለዎም ዘይተኣሽሙ ፍሉጥ። Yes, we are what we eat መንሽሙ። Yes፣ ምብራቕ ምብራቕ እዛ እዩ። Yes, that's true። ስለዚ ብዙሕ ቃንዛ ዘይተበለ ቃንዛ ብዙሕ ኣብ ኩሉ ተኣሽሙ ማለት እዩ። እዞም ደቅና ከዓ ከምኡ ኣለዎም። ግሬስ ሕጂ ኩሉ ግዜ ተብለኒ ምሽክነይቲ ዘረባ ከዓ ስለ ዘየለ ከምዚኣ ገይራ ሰዓት 3 ሰሲእኻ ምንማዓት በይና ስቲም ትገብር ከም ብልን ትብለኒ። ስለ ድቃስ ዝበሃል ኣይነበረን። ተመስገን ኣምላኽ፣ እግዚኣብሔር ይመስገን። ሕሉፍ ክትሪኦ ከለካ ተመስገን ኣምላኽ። But እንታይ ክብለኩም ኢለ፣ እዚ ግሉተን ፍሪ ዴሪ ፍሪ እንድሕር ጌርና ብዙሕ ርኢናዮ ኢና ኣብ ናይ ግሬስ ማለት እዩ። ኣብ ኮንሰንትሬሽን ብዙሕ ርኢናዮ ኢና። ስለምንታይ ደቅና ናብዚኣ 5 ደቂቕ ከማን ናብ 5 ደቂቕ 1 ደቂቕ ከማን ኮፍ ኢሎም ከብሉ ይክእሉ እዮም። እዚ ናይ መዓናጡ ነገር እዩ። ራይት? ሙሉእ መዓልቲ እዚታት ብዙሕ ኣብ ተኣሽሙ ንሪኦ። መግቢ ቁፅሪ 1 እዩ። ቁፅሪ 1 እዩ መግቢ ክነብሎ ዘለና። The only thing ኣብዚ ክተብልዎ ዘለኩም ኩሉ ግዜ እንታይ ይብለኩም? ግሉተን ፍሪ ለምቸክ ፕሮቶኮል እዚ ብሓንሳብ ኣይትግበርዎ የለኩም። ፀባ ብሓንሳብ ኣይትግበርዎ የለኩም። ስለምንታይ? You don't know ኣየናይ ዝሰርሕ ኣየናይ ዝሰርሕ እንታይ እዩ ዘብል ዘሎ ኩሉ ሕውስዋስ ክኾነኩም እዩ። Because I know እዚ መንገዲ እዚ ከመይ ገይረ ስለ ዝፈልጦ ሲ ብኣይ ጥራሕ ዘይኮነ ብዙሕ ብካልእ ስለ ብጣዕሚ ቀልጢፍካ ኢኻ ትደክም ማለት ቀልጢፍካ ፍራስትሬትድ ትኸውን፣ ትሓረቕ። እንታይ እዩ ኣይኮነለይኒ ደሎ ኣየበልክዎን ነስኻ ደኮነስ ዋላ ነቲ ድሕግዘካ ዘሎ ተመሊስካ ኢኻ ተብሎ። ስለምንታይ እቲ መንገዲ ብጣዕሚ ፅንኩር ዝኾነ መንገዲ እዩ። ስለዚ ብጣዕሚ ብጣዕሚ ኣገዳሲ እዩ ሓደ ነገር ብሓደ ነገር ብሓደ ነገር ክትገብሮ። And ኮንፊውዝ ከይትኸውን፣ ብጣዕሚ ኮንፊውዝ ክትከውን ብጣዕሚ ኢዚ። ስለምንታይ ሓደ ሰብ ከም ዝብለካ እዚ ግበር፣ እዚ ሕማቕ እዩ፣ እዚ ሕማቕ ይብለካ። እንታይ ትብሎ ነቲ ሰብ ከምኡ እንድሕር ኢልካ፣ እንታይ ፕሮቶኮል ኢኻ ትስዕብ ዘለኻ? ንምንታይ ኩሉ ፕሮቶኮል ነናቱ ተኣሽሙ ኣለዎ፣ ራይት? ነናቱ። ንኣብነት ሕጂ ከም ዝብለኩም ግሉትን ናይ ነምቸክ እንድሕር ንኸውን ኮይና ግሉትን ፍሪ ዴሪ ፍሪ ኣየድልየካን እዩ ዝብል። ስእልካ ድላይካ ብላዕ እዩ ዝብለካ። ጥራሕ እተን ዘይቲ እዚአን ኣይትጥቀመለን ይብለካ። ካልእ ከዓኒ ፕሮሰስ ዝኾነ ፉድ፣ ዕሹግ ፉድ ገለ ከምኡ ከዓኒ ኣይትግበር ይብለካ ማለት እዩ። ስለዚ እዚ ክነብሎ ዘለና እዩ፣ ሰብ ከብለና ከሎ ማለት እዩ። Let me see። ስለዚ ብዙሕ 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 ተኣሽሙ ዘሎ፣ ብዙሕ ጠባይ ናቶም ብዙሕ ተኣሽሙ እዚ ክብለና ክእል እዩ ብዙሕ። That's why ይብለኩም gluten free, dairy free ክትብሉ ከለኹም፣ ክትጅምሩ ከለኹም እንድሕር ደሊኹም ብስርዓት ኣብልዎ። ንኣብነት ንኩሉ እቲ ግሉትን ንብሎ እኽሊ ድዩ ገለ ድዩ ዋላ ገለ ንዑ ኣልጊስኩም ንመንበር ተኣሽሙ እዩ ዘለዎም፣ ወልፊ እዩ ዘለዎም። ስለዚ ኣብዚ ብዙሕ it's a lifestyle፣ እቲ ናትካ ህይወት መንገዲ ኸ ኢኻ ትቕይሮ ዘለኻ። ነቲ ቆልዓ ጥራሕ ኢልካ ዘይኮነ ንሕና ኩልና ኢና ኣብኡ ኣቲና። ሕጂ እኳ ንሓየሽ ሪላክስ ኮይና ገለ፣ but ኩልና ኢና ኣብኡ ኣቲና። እቲ ናይ ግሬስ ክንጅምሮ ከለና ህይወትና completely ዳየት ናትና ድዩ everything change ኮይኑ ማለት እዩ። ስለምንታይ እንድሕር ሓደ ሰብ ኣዲክትድ ኮይኑ ሲ፣ እንድሕር ሓደ ሰብ ወልፊ ኣለዎ ሲ፣ እንዳረኣየካ እስኻ በዚ ቅጫ ስገም ተኣሽሙ ትገብር፣ እቲ ቆልዓ ከዓ ንዕኡ ኣዲክትድ ኮይኑ ከምዚ ኣይደብል ኣሎ። ንዕኡ ከዓ ናይ ሓደ ካርቦርድ ተኣሽሙ ዝጥዕም ጣዕሚ ዘይብሉ ግሉትን ፍሪ ክትበ ኢኻ። እዚ ብዙሕ ተኣሽሙ። ስለዚ ኣብዚ እንታይ ይብል ክንጥንቀቕ ኣለና። ኣብዚ ንሕና ሕጂ ኮምፕሊትሊ ኢና መጀመርያ ዝገበርናዮ ሙለይ I remember ነተን ግሉተን ዘለወን ኣቢለ ኩለን ኣቢለ ንማይ ማም ሂበያ፣ ንዕዳ ከይዲ ደኣ እዚአን ሒዝክየን ኪዲ ኢለያ። ፓስታ ድዩ ገለ ድዩ ኩሉ ነገር ማለት እዩ። Right? By the way ዳሕራይ ከዓኒ ድሕሪ ክንደይ ዓመት እዩ ዝኸውን ዘሎ ኣብ ግሉትን ኣብ ብሬን ባላንስ ምስ ኣበልና ከዓ እሶም ከዓ ከምኡ ይብሉካ እዮም። ኣብቲ ናይ ብሬን ባላንስ by the way ኩሉ ይብሉካ፣ ስቴፕ ባይ ስቴፕ ከ ኣሎ። ንሕና ሕጂ ኦልሬዲ ግሉትን ፍሪ ዴሪ ፍሪ ስለ ዝነበርና ናብኡ ኣይበልና እምበር እሶም እውን ይብሉካ እዮም። ሕጂ ኣብኡ ተኣሽሙ ገይሮም ይብሉካ እዮም። ከማን ኦኬ እዚ ሰሙን እዚ ዶ ወርሒ እዚ ዶ ተውፅኣሉ ገለ ይብሉካ ማለት እዩ። ስለዚ ብጣዕሚ ኣገዳሲ እዩ እዚ ማለት እዩ። መጀመርያ ክነውፅኦ ኣለና እቲ ግሉተን። እንድሕር ክትፈልጥ ደሊኻ ከዓኒ ንምንታይ ብዙሕ ኢኻ ተኣሽሙ ትመሃር። ኣለርጂ ገሊኦም የስ ኣለርጂ ኣለዎም፣ ናይ ናትስ ናይ ግሉተን ገለ ርኡይ ኣለርጂ ኣለዎም፣ ራይት? ሕጂ ንዶክተር ኬድካ እንድሕር ቢካዝ ኣብ ትምህርቲ እንድሕር ግሉተን ፍሪ ዴሪ ፍሪ፣ ሓንቲ ኣፍሪቃዊት ሓፍትና ሲ መዓስ ትማል ደ ገለ ይዛረባ ነይረ። ካብ ትምህርቲ እቶም ቆልዑ ትምህርቲ ጀሚሮም ማለት ቆልዑት ኣለዎ ከም ኣውቲዝም ገለ ሲ ትምህርቲ ጀሚሮም ሲ ሕጂ ግሉተን ፍሪ ዴሪ ፍሪ ሃብዎም ክትብል ደልያ። And I'm like yeah ኣይገብረልክን እዮም ትምህርቲ። ሕጂ ፀሓፍለይ ኖት ገለ መለ ኢልሃኒ ምስተ ስኩል ነርስ ይብል ነይረ ማለት እዩ። ናይ ቋንቋ ፀገምን ገለን ስለ ዘሎ ከዓኒ ሕጂ ልስን እቶም ትምህርቲ ብሕጊ ኣብዚ ኣሜሪካ ማለት እዩ ከም ደበልኩ ብሕጊ ደና ሪኳየርድ ኣይኮነን ክቡኻ ከምኡ። ንምንታይ ፍሪ ዴሪ ፍሪ ክብዎም ንደቅና? ስለምንታይ ካብ ዶክተር ኣለርጂ ኣለዎም ፅሑፍ ክመፅእ ኣለዎ ዘይኮነ ካብ ሜዲካል ዶክተር። ሜዲካል ዶክተር እውን ስቕ ኢሉ ዘይኮነ ኣለርጂ ቴስት ገይሮምሎም ኣብኡ ተኣሽሙ ማለት እዩ። ኦኬ ነዚ ላክቶስ ኢንቶለራንስ እንድሕር ኣለዎም ከምዚኢታት ማለት እዩ ክብሉ ይኽእሉ። ግን ስቕ ኢልካ ክንደይ ኣሽሓት ስለ ዘብል ስቕ ኢልካ ኣይገብርዎን እዮም። ራይት? እንድሕር ላኪ ኮይንካ እንታይ ይገብሩ? ኦኬ ኣነ ባዕለይ ክቦም እየ ነቶም ደቀይ ግሉተን ፍሪ ዴሪ ፍሪ መግቢ ከምፅእ እየ ኢልካ ክሰድድ ናብ ትምህርቲ ኢልካ ከምኡ እንድሕር ኢልካ ማለት እዩ። ኦኬ ንግሬስ ሕጂ ኣብ ካልእ ዓዲ ሴንት ሉዊስ ከለና ሕጂ ፀባ ኣልመንድ ሚልክ ዓብዪ ይህበን ነይረ። ኣብቲ ናይ ቲቸር ላውንች ይገብርኦ ሽዑ ንዓ ይህባ ነይረን ማለት እዩ። ከምኡ እውን መግባ ከዓ ሒዛቶ ትኸይድ መዓልታዊ ማለት እዩ። ኢቭን ዘይትበልዕ ነይራ መብዛሕትኡ ግዜ ግን ሒዛ ትኸይድ። እዚ 100% ክኸውን እዩ። ሓዳሽ መምህርቲ ኮይና ሳብስቲትዩት እንድሕር ኮይነን ይህብኣ ኢለን ገለ መለ ኣብዚ ብዙሕ ተኣሽሙ ኣሎ። ዋላ ፅሒፍካ ሂብካዮም ኩሉ ነገር እውን ኩሉ ግዜ ተኣሽሙ ኣሎ ማለት እዩ። እቲ ቆልዓ እንድሕር ፈሊጥካ ክትፈልጦ ትኽእል ኢኻ። እዚ ናይ ግሬስ ክብለኩም ኣፅኒዕና ኢና ላይክ ከም the back of our ኢድና ድዩ ዝበሃል ከምዚ ተኣሽሙ ሶሪ ንፈልጦ ኢና ግሉተን እንታይ ይገብራን። ስለዚ ከምኡ ክንፈልጥ ኣለና ነቶም ደቅና እንታይ እዩ ዝገብሮም። ንኣብነት ግሉተን ክትበልዕ ከላ ንግሬስ ኢልናኩም ዓይና ደፍንትሊ ፅቡቅ ክትብለካ ፀኒሓ ግሉተን እንድሕር በሊዓ her eye contact ይኸይድ። የስ ሰምዓካ ኣላ ገለ ግን ዋላ ክትዛረበካ ከላ ከምዚ እንዳለት ትብለካ ናብዚ ትኸይድ። ስለዚ እዚ ሓደ ካብቲ ኣሽሙ ከምኡ እውን ኣብ ኮንሰንትሬሽን ናታ ኣብቲ ናታ እቲ ናታ ተኣሽሙ ክትዛረባ ከለካ ገለ ወይ ክትዛረበካ ከላ ጥርጥር ጥርጥር ናብ ካልእ ትኸይድ ማለት እዩ። ራይት? ካብ ሓደ ሳብጀክት ናብ ሓደ ሳብጀክት ካብ ሓደ ሳብጀክት ኩሉ ግዜ ተኣሽሙ ኣሎ እንዶ ግን ብጣዕሚ severe ይኸውን፣ ብጣዕሚ ተኣሽሙ ይኸውን፣ ዝገነነ ይኸውን ማለት እዩ። ዋላ እንዳተዛረብካስ ተኣሽሙ ምስትውዓል ገለ ዘየለ ማለት እዩ። ኣብ ናታ ቀልቀል እውን ወይ ተኣሽሙ ሕጂ especially ትዛረብ ስለ ዝኾነት ቀደም ዋላ ድርቀት ይገብረላ ነይሩ። ኣብ ድቃስ እውን ድቃስ ከዓ ትስእ ገለ ነገር። ስለዚ እዚ ግሉትን ገለ ነገር ነቶም especially እንድሕር yeast ተኣሽሙ እንድሕር ኣለዎም ነቶም ተኣሽሙ ንዓኣቶም እዩ ዝምግቦም ማለት እዩ። እሱ እዮም ዝበልዑ እቶም ሕማቕ ባክቴርያ። ንደቂ ሕጂ ብኸምኡ እየ ኩሉ ግዜ ይብለን ካንዲ ሽኮር ማለት እዩ ኮሪመለ ነቶም ሕማቕ ባክቴርያ ነቶም ካንዲዳ ዝበሃሉ ሕማቕ ባክቴርያ ንዓኣቶም እዩ ዝብሎም። ፕሊዝ ሼር ግበሩለይ ናብቲ ካልኦት ግሩፕ፣ ናብቲ ናትና ግሩፕ፣ ናብ ናይ ግሬስ ግሩፕ ድዩ ዋላ our family ተኣሽሙ ንምንታይ I just wanna make sure ኩሉ ሰብ ክረኽቦ ሼር ምግባር ናብኡ እዩ ተኣሽሙ ዘብል ማለት እዩ። Sharing is caring, so make sure you share. እንድሕር ሓንቲ ነገር ተጠቂምካላ make sure ካልእ ሰብ እውን ክጥቀመላ እዩ። ስለዚ let's share and I thank you እቶም ሼር ትገብሩ ስፖርት ከም ትገብሩ ኢኹም ትነግሩኒ ዘለኹም ሰብ ብጣዕሚ thank you። ስለዚ ብጣዕሚ ኣገዳሲ እዩ ነቶም ትምህርቲ ከነብሎም እንታይ እዩ ዘብል ነቶም ደቅና ኸ ፕሊዝ ነቶም ደቅኹም መሃርዎም። I mean ግሬሲ ሕጂ ተመፅያ ብዛዕባ gluten free, dairy free ኣብዚ መፅያ ክትመህረኩም ትኽእል እያ። ንምንታይ ኣብዚ ኢና ድሪል ጌርናዮ። She can come ኣብዚኣ ኮፍ ኢላ ክትምህረኩም ትኽእል እያ ብዛዕባ gluten free, dairy free እንታይ ስለምንታይ gluten free, dairy free ምዃኑ መጀመርያ ትብለካ። ኣብዚ ሕጂ ግዜ እዚ የስ ብዙሕ ኣብዚ ክበፅሕ ብዙሕ ይወሲድልና ራይ ግን ነቶም ደቅኹም ሲ ነብሶም ምእንቲ ክብሉ ኣብ ዝኾነ ከይዶም listen ኣነ ግሉተን መጀመርያ ትብለካ ግሉተን ሃይ ኣነ gluten free, dairy free፣ ግሉተን ንዓይ ኣለርጂ ኣለኒ ኣይበልዕን እየ። ከምዚ ንዓይ ከምዚ ፀባ እውን ከምዚ እዚ ድስተ ጁስ ገለ መለታት እዚ ዝኾነ ሽኮር ምኮር ገለ እዚ ንዓይ ሕማቕ እዩ ንካንዲዳ እዩ ዘብሎ። ክንምህሮም ኣለና፣ ኢምፓወር ክንገብሮም ኣለና ነቶም ቆልዑ ንዕና ጥራሕ ዘይኮነሲ እዚ እውን ብዙሕ ክብለና especially እቲ ዲቨሎፕመንት ናቶም እንዳበለ ክኸይድ ከሎ ክሕግዞም እዩ። ባዕሎም ንነብሶም ክቃጠቡ እዮም ዝበሃል ኣድቮኬት ክገብሩ እዮም። ስለዚ ክንሕግዞም ኣለና። ከምዚ ናይ ሓበሻ ኣነ ስለ ዝበልኩኻ ኣነ ወላዲ ስለ ዝኾንኩ ገለ ዘይኮነ ስለምንታይ እዮም ግሉተን ክበልዑ ዘይብሎም፣ ስለምንታይ እዮም ኬስን ክበልዑ ዘይብሎም ክወስዱ ዘይብሎም ክትምህሮም ኣለካ። እንድሕር ትምህርቲ ፓወር እዩ ራይት፣ ሓይሊ እዩ። ትምህርቲ ሓይሊ እዩ ወይ ኤጁኬሽን። እቶም ቆልዑ እንድሕር ስለምንታይ እዮም ዝብልዎ ዘለዉ ንባዕሎም እውን ክርድኦም እዩ። የስ ኣብቲ መጀመርያ ከም ዝበልኩኹም ግሬስ እዚኣን እዚኣን ኢልካያ እያ ትብል ነይራ ኣይርድኣኒ ነይሩ። ግን ቀስ ጌርካ በቲ ዝርድኦም ተኣሽሙ እናልካ ኣብዚ ሕጂ ግዜ እዚ ግሬሲ 6:30 እያ። ኣብዚኣ እንድሕር መፅያ ክትምህረኩም ትኽእል እያ ብዛዕባ gluten free, dairy free ኩሉ ነገር እሳ ትወስዶ። Why? Because that's what I believe in. ዝኾነ ክላየንት ናተይ ድዩ ዋላ ዝኾነ ይምህሮም ናት ከምዚ ኣነ ፈላጥ ገለ መለ ኣነስ ብኸመይ ደይ ፈሊጠ ተማሂረ ደይ ፈሊጠ ንዝኾነ ሰብ ብኸምኡ ክነብል ኣለና። ንደቅና እውን ከምኡ። So please ንገርዎም ና ሓቢእኩም ዶ ኦቲዝም የስ ግሬሲ ኦቲዝም ከም ዘለዋ ትፈልጥ እያ እንታይ ምዃኑ ኦቲዝም እዚ ተኣሽሙ ግን she's more than autism። ደቀይ ኦቲዝም እዮም። No, they're not autism ኣይኮነን። ኦቲዝም ኣለዎም ኦቲዝም። ኣነ ዳይቢቲ እየ ትብል ዲኻ? ኣነ እኳ ሽኮርያ እየ። ኣነ ሕማም whatever ኣይትብልን ኢኻ። እቶም ቆልዑት ግሬሲያ ኦቲዝም ከዓ ኣለዋ። ኦቲዝም ከዓ ሓደ ፓርት ተኣሽሙ ማለት እዩ። ብዙሕ ነገር ፅቡቕ ነገር ናታ ኣሎ። ልዕሊ ኩልና ላዕሊ ትኸዶ ማለት እዩ። ብሪልየንት ዝኾነ እሳ ነገራት ዝዳኸመትሉ ከዓ ኣሎ ኣብቲ ናይ ሶሻል ስኪልስ ገለ ማለት እዩ። ግን ብዙሕ ነገር ንዓይሲ ብዙሕ እያ ትምህረኒ። Especially ኣብ ትምህርቲ ናብ ገለን oh my God ንሕና ርብዒ ፍርቂ ርብዒ ከማን ኣይበፅሕን እየ ብኣ። ሕጂ እዚ like spelling ኢልኩም like ምፅሓፍ ተኣሽሙ ገለ ላዕሊ ልዕሊ ኩልና እያ ማለት እዩ። ኢማጂን ቀዳማይ ክፍሊ ከማን ኣይበፅሐትን ዘላ። ስለዚ ብዙሕ ኣሎ ናይ ደቅና እቲ ላዕሊ ዘለዎ ክንፈልጦ ኣለና፣ እቲ ክንሕግዞም ዘለና እውን ክንፈልጦ ኣለና። ብዙሕ ኣብ ሓበሻ ስታክ ንኸውን ነብስናን ደቅናን ሰብ ከይብለኒ ገለ መለታት ዶ እቶም ደቂ ቆልዑት ከይሰምዑ please let them know። ኢምፓወር ክትገብርዎም ደሊኹም ንገርዎም፣ ንገርዎም በቲ ዝርድኦም ኦቲዝም ከም ዘለዋ ትርዳእ እያ። ኦቲዝም ኣለኒ ከምዚ ክገብር እኽእል እየ፣ ከምዚ ክገብር እየ፣ ከምዚ ከዓ ክገብር ኣይክእልን እየ። ዓብይ ተኣሽሙ ጌርኩም ሕማም ዋይ ሕምምቲ ቆልዓ ዶ ገለ መለ እግዚኣብሔር ይመስገን ሕሙማት ቆልዑት የብልናን። ናይ ኣረዳድኣ ነገር ኣሎ ብተፈላለየ የብልዎ ኣብቲ ካልእ ተኣሽሙ ዘለዎም ናይ ሜዲካል ፀገማት ገለ ዘለዎም ከዓ ልክዕ ከም ናይ መዓናጡን ገለን ከዓ እንድሕር ንሕና ሓጊዝናዮም ብዙሕ ክንሕግዞም ንኽእል ኢና። ብዙሕ ተኣሽሙ ስለዚ we have to be careful ኣብዚ ግዜናን ገለ ኤነርጂ ናትናን ኣብ ካልእ ኣይነብሎ። ንገርዎም፣ ኢምፓወር ግበርዎም ንሓደ ሰብ እንድሕር ኦኬ እዚ ኣለካ፣ ብኸመይ ነብሶም ንሕጂ ጥራሕ ኣይንበል። ይትኝ ንሕጂ ጥራሕ ንፅባሕ ንጎ ኦኬ ግሬስ ኣብዚ ሕጂ ግዜ እዚ ኦቲዝም ኣለዋ፣ ግን ብዙሕ ነገር ሰጊራቶ እያ። ኣብቲ ናይ ሶሻል ስኪልስ ዋላ ኡ ኣዕሩኽታ ክትብል ገለ ትኽእል እያ፣ ቁርብ ኣለዎ ኣክወርድነስ ገለ፣ but it's okay። እዚ እውን እቲ ሶሻል ስኪልስ እናማዕበለ እዩ ዝኸይድ ዘሎ ማለት እዩ። ስለዚ we have to መጀመርያ ኣብ ገዛና መን ኣብ ገዛና ክንቅበሎ ኣለና እንታይ ምዃኑ እንታይ ተኣሽሙ። ነቶም ቆልዑትና ከዓ ክንምህሮም ኣለና፣ ኢምፓወር ክንገብሮም ኣለና። ስለዚ ብዙሕ እዚ I mean ይርዮ እየ ክንደይ እናምሃርኩስ ክንደይ እናበልኩስ still I'm like okay okay ኢለ ይብል። ኣብ ገዛ እዩ ኤቭሪቲንግ፣ ኣብ ገዛ እዩ ዝጅመር። ኣብ ገዛ እንድሕር ከምኡ ጌርኩም ኣብ ትምህርቲ እንድሕር ደይገበርኩም ኣብ ትምህርቲ ከይዶም ደቅና ከዓኒ ነብሶም ከብሉ ኢልና ንብል። Are you kidding me? ኣብ ገዛ ዕጢቕና ክንሰዶም ኣለና። ካብ ገዛ ውፅእ ምስ በለሲ ክንደይ ተኣሽሙ እዮም ዘብሉ። የዕጢቕካ ክሰዶም ኣለካ። ድሕሪ ዕጢቕካ ኢኻ ንሓደ ሰብ ኢምፓወር ትገብሮ። ስለዚ ፅባሕ ንግሆ ኦቲዝም ኣለኪ ተኢሎማ የስ ኣለኒ and this is what it means to me, I'm great ኣብዚኢታት፣ ኣውቲዝም ስለ ዘለኒ ብጣዕሚ እየ ንፍዕቲ ኣብዚኢታት ትብሎም ትኽእል እያ። ኣብዚ ከምዚ ከዓኒ ተኣሽሙ። ስለምንታይ ኩሉ ሰብ ድኽም ኣለዎ፣ ድኽም ጎኒ ኣለዎ፣ ዝለዓለ ተኣሽሙ ኣለዎ። መጀመርያ ብከምዚ ከነብል ኣለና። ስለዚ ፕሊዝ ነዚ ናይ ሜንታሊቲ ናይ ተኣሽሙ ክንስዕሮ ኣለና ንደቅና ንተኣሽሙ፣ ስፔሻሊ ኣብዚ ወፃኢ ተኣሽሙታት ዘለና ማለት እዩ። We have to change እቲ ናትና ኣረኣእያ ተኣሽሙ። Oh, my sunrise is coming. Look at that, I love it. ስለዚ ፕሊዝ ብዛዕባ ግሉተን ፍሪ ዴሪ ፍሪ ተኣሽሙ እንድሕር ኣለኩም please let me know, so I'll tell you እቲ ናይ ግሉተን ይህበኩም እየ ሊስት ኣብቲ ግሩፕ እንድሕር ኣለኩም። እዚ ኤኒወይ ኣብቲ ናይ ፋይል ጥራሕ ኪዱ። ብዙሕ እንድሕር ክትስዕቡኒ ፀኒሕኩም ኣሎ ብዛዕባ ግሉተን ፍሪ ሲ ሰምታይምስ ይደጋግሞ ይደጋግሞ ደቂሰ ከለኹ እውን ብዛዕባ የደብል ማለት እዩ። ስለዚ ኣሽሙ ጥራሕ ክንፈልጥ ኣለና ከመይ ጌርና ንኣብነት እታ ቀላል ክንገብራ ንኽእል just gluten free dairy free እንድሕር ተኣሽሙ just ግዝኡ። እዚ ከምዚኢታት ማለት ብዙሕ እዩ ዘሎ። እዚኢታት ኤግዛምፕል የምፅእ እምበረ ንሕና ሕጂ መብዛሕትኡ ግዜ ሕጂ ኣልመንድ ፍላወር ብዙሕ ንጥቀም፣ ንሕውሰሉ ኢና ምስ ኦትስ ገለ ነገራት። ኮኮናት ፍላወር ብዙሕ ኣይትፈትዎን እያ ነይራ ቀደም፣ ሕጂ ግን ደሓን እያ ተብል ኣላ ተመስገን ኣምላኽ። ግን ሓዋዊስና ገለ እዚ ሕጂ ክልቲኡ ክትገብሮ ይትኽእል። ንምንታይ ኮረሽረሽ እዩ ዝብል ኣብ መንጎ ፋሕ ትብለካ እቲ ቅጫ ስፔሻሊ ለሚካ ከዓኒ ተኣሽሙ እቲ ግሉትን ዘለዎን ገለ። ስለዚ ቁሩብ ክትተሓዋወሰ ኣለካ። ቆልዑት ከምዚኦም ክተብል ከለካ ሳይንቲስት ኢኻ ትኸውን። ክንደይ ኣነን ሙሌንሲ ክንደይ ዘይተበልና ማለት እዩ። እዚ እውን ከምዚ ኦል ፐርፐስ ፍላወር ምሽ ኣሎ። እዚ ሕጂ ከምኡ ኢና ንጥቀመሉ። ካልእ ብዙሕ ኣሎ፣ ስእልታት ይገብረልኩም እየ ኣብቲ ተኣሽሙ ገለ። እሱ ክተብሉ ኣለኩም። ባብስ ሬድ ሚል ኤስ ኩሉ ግዜ ፅቡቅ ተኣሽሙ ዘለዎ ማለት እዩ። ኩሉ ሕውስዋስ ዘለዎ ሕምባሻ ክትገብር ድዩ ዋላ ገዓት ክትገብር ድዩ ገለ ክትገብር ከለካ we buy a lot ከምዚ ኦትስ። እዚ ሕጂ ብዓብዩ ማለት እዩ። እንታይ እዩ ዝበሃል ኦትስ ብዓድና ብትግርኛ ወይስ ብዓድና ከዓ ብትግርኛ ማለት ኣይኮነ፣ ሰዓዕ ድዩ ገለ መለ እዩ ዝበሃል። I don't even remember, but ኦትስ ከምዚ እዩ ዝመስል፣ ከምዚ እዩ ዝመስል፣ ከምዚ I don't know ስርናይ ዝተበለ ስርናይ or something. See? እዚ ሕጂ እቲ ዓብዪ ኦልድ ፋሽን ካብዚ ደቃቕ እውን ኣሎ። እዚ ሕጂ gluten free oats is gluten free, as you can see ኣብዚ ግሉተን ፍሪ፣ ኩሉ ግሉተን ፍሪ። ንኣብነት ሕጂ ንሕና ግሉተን ፍሪ ኣለና፣ እቲ ሓደ እውን ንገዝኦ ኣለና ማለት እዩ። ኩኪ ክንገብር ከለና በቲ ሓደ ክነብል ንኽእል ኢና ማለት እዩ። So ነዚ ሕጂ እንታይ ንገብሮ? ባዕልና ኣብቲ ናይ ጁስ ምሽ ኣለና ኑትሪቡለት ኣብኡ ንጥሕኖ፣ ጥሕና ኣቢልና ቅጫ ንገብሮ። እዝን እዝን እንድሕር ሓዊስካ ሕጂ ንኣብነት እቲ ሓደ ፍርከሽ ኣይብለካን። ስለምንታይ? ምስ እዚ ስለትሕውሶ ዘለካ። እዚ ሞር ከም ናይ ቅጫ ተኣሽሙ ከምዚ ናይ ተኣሽሙ የብል ማለት እዩ። So we use this ብዙሕ ማለት እዩ። ንቅጫ ድዩ ንገዓት ድዩ ዋላ ኤኒቲንግ ንገብሮ ተኣሽሙ ማለት እዩ። ስለዚ ከምኡ ሰዓ የብ ሰዓ፣ ስለዚ ከምኡ እቲ ብል ትኽእል ኢኻ ማለት እዩ። ዝተፈላለየ ካልእ እንታይ ዓይነት ግሉተን ፍሪ ዴሪ ፍሪ ክትብል ከለካ ሲ ዝኾነ ፍሩታ ድዩ ዋላ ዝኾነ ቬጂስ ኣሕምልቲ ማለት እዩ። ኩሉ እዚ ሕጂ ግሉተን ፍሪ እዩ። ግሉተን ፍሪ ማለት ግሉተን የብሉን፣ እቲ ፕሮቲን ግሉተን ዝበሃል የብሉን ማለት እዩ። Yeah, so ክርክሮ is it? I don't know ክርክሮ እንድሕር ኮይኑ። No፣ ክርክሮ ኣይኮነን፣ ካልእ ክርክሮ። ከምኡ ዝመስል እውን ካልእ ኣሎ ዶ እቲ ትብልዮ ዘለኺ ኣሎ ከምኡ ዝመስል። But so vegetables መብዛሕትኦም ኣይበልዑን እዮም green vegetables። ተመስገን ኣምላኽ ሕጂ ትብለና ኣላ ግሬሲ። So ዝኾነ ኣሕምልቲ፣ right? ፍሩታታት ኩሉ እዚ gluten free እዩ። ግሉትን የብሉን ማለት እዩ። ስለዚ ሴፍ ኢና እንድሕር ክበልዑልና ክኢልና ማለት እዩ። Of course ናይቲ ናይ ዝመፀፀ ስትሮበሪ ድዩ ዋላ ኦረንጅ ድዩ ዋላ ለመን ድዩ ዋላ ኣፕልን ገለን እዚታት ብዙሕ ተኣሽሙ ኣሎ። ናይ ብሬን ባላንስ ስፔሻሊ እንድሕር ተብሉ ኣለኹም ኣብኡ ይብሉኻ እዮም። እዚ እውን ኤቭሪ ቆልዓ፣ ኩሉ ቆልዓ ኣይኮነን። ግሬስ ከም ዝበልኩም ብኡ ሓሊፍና ኢና፣ ግን ኩሉ ነገር ትበልዕ ሕጂ። ኤግ ኣይትበልዕና፣ እንቋቑሖ ኣይትበልዕና፣ ሶያ ኣይትበልዕና ስጋ ሕጂ፣ ዕፉን እውን ኣይትበልዕና። ብዙሕ ብምንታይ ትፈልጦ by the way? እንድሕር እቶም ቆልዑት ኣስተብህሉሎም፣ ዋላ ዳይፐር እንድሕር ገብሩ ኮይኖም ምግቢ ምስ በልዑ ከይሓቐቐ ተረፍረፍ ደይሓቐቐ ምግቢ እንድሕር ይወፅእ ኣሎ፣ ቀልቀል ክኸዱ ከለዉ፣ that's ሓደ ነገር ዝነግረካ እቲ መዓናጦምሲ ብፅቡቅ ደየብል ከም ዘሎ፣ እቲ መጥሓኒኦም ወይ እቲ ዳይጀሽን ሲስተም ንብሎ ፅቡቅ ይሰርሕ ከም ዘየለ ኢኻ ትፈልጥ ማለት እዩ። I mean ትሪኦ ኢኻ ኣብኡ ክትሪኦ ትኽእል ኢኻ። ዕፉን ንኣብነት ሕጂ ትኺላ ምሽ ትወፅእ፣ right? You can see እቲ መዓናጦምሲ ዳይጀስት ክገብሮ ክእለት ከም ደየለ ማለት እዩ። Right? እዚ ሕጂ ብዙሕ ተኣሽም ክትብል ትኽእል ኢኻ። ኣብ ግሉተን ፍሪ ዳይሪ ፍሪ እንድሕር ጌርካዮም እዚ ብዙሕ፣ by the way ዕፉን ግሉተን ፍሪ እንዲ፣ ግን ሓደ ካብቲ ነልግሶ እዩ፣ ሶይ እውን ማለት እዩ። ይኸብዶም እዩ ንኽጥሕንዎ። ብጣዕሚ ተኣሽሙ ኢኻ ተብል ማለት እዩ። ስለዚ እዚ ሓደ ካብቲ ወይ ከዓኒ ዝኾነ ካንዲዳ ኦቨርግሮት ወይ ይስት ኦቨርግሮት እንድሕር ኣለዎም ብከምዚታት ክትፈልጦ ትኽእል ኢኻ ማለት እዩ። ስፔሻሊ እንድሕር ደይዛረቡ ኮይኖም ተኣሽሙን ብዙሕ እውን ከምዚ ክገብሩ ትርእዮም ኢኻ ማለት እዩ። ብዙሕ ተኣሽሙን ዘረባ ከየብሉ ከለዉ እቲ ጠባይ ናቶም፣ እቲ ምልክታት ናቶም ኩሉ ግዜ ምኽንያት ኣለዎ። ንዓና ወይ ከጸልሉኒ እዮም፣ ወይ ከተጸለኒ፣ ወይ ከብለኒ ኢና ንብል ምሽ? እቲ ምኽንያት ስለ ዘይንፈልጦ፣ ግን ኩሉ ግዜ ምኽንያት ኣለዎ እቲ ጠባያት ዝገብርዎ። ስለዚ ብጣዕሚ ነዚ ከነብል ብጣዕሚ ኣገዳሲ እዩ ማለት እዩ። ክንደይ ገይረ ኣለኹ? ብጣዕሚ ኣገዳሲ እዩ ማለት እዩ ነዚታት ክንፈልጦ። ስለዚ ግሉተን ፍሪ ዳይሪ ፍሪ እንድሕር ጌርናዮም ንሪኦም ከዓ መጀመርያ ከም ዝበልኮ ንሓደ ወርሒ፣ ሕጂ ንኣብነት ብናይ ተኣሽሙ ብናይ ብሬን ባላንስ እንድሕር ክትብል ኣለካ ንሓደ ወርሒ ኪድ፣ ንሓደ ወርሒ ሲ እቲ ግሉተን ዘለዎ ማለት ስገም ድዩ ስርናይ ድዩ ዋላ ጣፍ፣ እና ጣፍ እዚ ፊኖ ገለመለ እዚ ኣልግሶ እሞ ካብቲ ተኣሽሙ ማለት ኣልግሶ እሱ ንሓደ ወርሒ እንድሕር ክኢልካ ማለት እዩ። It takes time። ዋላ ገሊኦም ናይ ብሬን ባላንስ ኣቢሎም፣ no፣ ዋላ ብሬን ባላንስ ብሓደ ኣይብሉኻን እዮም። ስቴጅ ኣለዎ። ኦኬ፣ ቀስ እናበልካ ኣልግሶ ኣልግሶ and then ንሓደ ወርሒ ከምኣ ጌርካ ኸይድ። ካብኡ ሓደ ወርሒ ምስ ከድካ፣ ድሕሪ ሓደ ወርሒ ንሓሙሽተ መዓልቲ ዝኸውን ኣርባዕተ መዓልቲ ሓሙሽተ መዓልቲ ቅጫ ስገም ሃቦም ማለት እዩ። ማለት እቲ ግሉተን ዘለዎ እቲ ፕሮቲን ዓይነት ዘለዎ ሃቦም። ሽዑ እዚ ኣብ ጠባዮም ክትርኢ ኢኻ። ኣብ ጠባዮም ድዩ፣ ኣብ ምስትውዓሎም ድዩ፣ ኣብ ዓይኒ ኮንታክት ናቶም ድዩ፣ ኣብ ድቃስ ድዩ፣ ኣብ ቀልቀል ድዩ፣ ኣብ ኩሉ ነገር ክትርኢ ኢኻ። ኣብ ምስትውዓሎም፣ ኣብ ተኣሽሙ ክትርኢ ኢኻ። ኣግረሽን ናቶም ተኣሽሙ ገለ ኤቭሪቲንግ ትርኢ ኢኻ። እቲ ጠባዮም ማለት እዩ። ከም ዝበልኮ ናይ ግሬሲ ሕጂ ርኡይ ዝኾነ እዩ። That's why ስጋዕ ሕጂ ከምኡ ኮይና ዘለና እምበር ደስ ኢልና ኣይኮነን ኣሽሓት ክንከፍልን ገለን ማለት እዩ። ስለዚ እዚ ክትፈልጦ ኣለካ ማለት እዩ። እንድሕር ርኢኻዮ then ብኡ ትቕፅል ማለት እዩ። ዓብይ ተኣሽሙ እንድሕር ርኢኻ፣ እንድሕር ዘይረኣኻ ዋላ ሓንቲ ግን እንታይ ኢኻ ተኣሽሙ ክትብል ማለት እዩ። ግን ከተስተብህል ኣለካ። ናት ከቢርኒ ድዩ ወይ ብጣዕሚ it's hard ገለ ዘይኮነ። ኣብዚ ሕጂ ግዜ እዚ መተካእታ ንኩሉ ነገር ኣሎ፣ right? ፓስታ ድዩ ግሉተን ፍሪ ኣሎ፣ ኤኒቲንግ፣ ባኒ ግሉተን ፍሪ ኣሎ፣ ኤኒቲንግ ክትብል ኣለኻ ግሉተን ፍሪ፣ ሩዝ ግሉተን ፍሪ እዩ፣ ኤኒዌይ ክትብል ትኽእል ኢኻ። ስለዚ ሓሩጭ ድዩ ገለ ኩሉ ግሉተን ፍሪ ተኣሽሙ ስለ ዘሎ፣ መተካእታ ስለ ዘለዎ ገዝእ ትኽእል ኢኻ። ኣብዚ እቲ ሕብረተሰብና ዘይፈለጠ ፍልጠት ስለ ዘይፀንሓና ብዙሕ ተኣሽሙ፣ ስፔሻሊ ኣብ ዩሮፕ ገለ ዘለኹም ብዙሕ ደብለኩም ማለት እዩ። ፍልጠት ስለ ዘይፀንሓና ተኣሽሙ ትኸውን ኢኻ። ስፔሻሊ ኣብቲ መጀመርያ ዓቕልኻ ፅብብ እዩ ዝብለካ። ግሉተን ፍሪ እንታይ ምዃኑ ዘይፈለጥካስ ከዚ ኢኻ ትክብል ከዓ ብዙሕ ከዓ ኣይንሓትትን ኢና፣ right? ሕጂ እንታይ እየ ዝብል፣ ልስን ልስት ሂቦም እዚኣ ልስት ሒዝኩማ ዋላ ከይዱ ናብቲ ሾፒንግ። ኣብዚ ሕጂ ግዜ እዚ ስፔሻሊ ቀሊል እዮም ዝገብርዎ። ስለምንታይ? ናይ ግሉተን ፍሪ ኣይል ኣለዎም ኩሉ። ሄድካ እንድሕር ኣቢልካ እቲ መጀመርያ ገድሊ ይኾነካ፣ ብጣዕሚ ገድሊ ተኣሽሙ ማለት እዩ። ስለምንታይ ኦቲዝም እንታይ እዩ ዶ፣ ግሉተን ፍሪ ዶ፣ ብዙሕ ኢንፎርሜሽን ኢኻ ብሓንሳብ ትብለካ ማለት እዩ። That's why እቲ ግሩፕ ንግበሮ ዝብለኩም ብሓንሳብ ኮንኩም ምእንቲ ክትተሓጋገዙ። ከምዚ በይንኻ ክትኸይድ ዘለኻ ስለ ዝመስለካ ብሓንሳብ እንድሕር ኮንካ ግን ኣለዉ ባ ምሳይ እንተሓጋገዝካ ስፖርት እንዳገበርካ ትኸይድ ማለት እዩ። That's why ከምኡ ተብል ማለት እዩ። ስለዚ እቲ ጉዕዞ ሓያል ጉዕዞ ቃልሲ ሲ ቁሩብ የቀለልካ ምስ ካልኦት ክትብል ክትጓዓዝ ከለኻ ማለት እዩ። ምሳይ ባሎ በዚ ኸ ኣሎ በዚ ኸ ኣሎ በይነይ ባይኮንኩን ዘለኹ ትብል ማለት እዩ። ስለዚ ኣብ ሻፒን እንድሕር ኣለኻ ኣሎ ሕጂ ኩሉ ነገር ኣሎ። ግሉተን ፍሪ፣ ዴሪ ፍሪ። Hey sweetheart, stay there, hold on sweetheart, hold on. ተስኤን already። ስለዚ ኣሎ ማለት እዩ። ጀስት ክንፈልጦ ኣለና። ሓደ ሓደ ግዜ ጀስት ስእሊ ሒዝኩም ኪዱ ይብለኩም። እንድሕር ኣብ ዩሮፕ ስፔሻሊ ኣለኹም ጀስት ስእሊ ሒዝኩም ኪዱ ኣርእይዎም ነቶም ፃዓዱ። ናይ ተኣሽሙ ናይ ቋንቋ ፀገም ክህልወና ስለ ዝኽእል ማለት እዩ። And it's okay፣ ኩልና ብወይና ሓሊፍና። ጥራሕ ድሌት ጥራሕ ይሃለወና፣ ጥራሕ ንሕተት ጥራሕ። I'm telling you፣ እንድሕር ሓቲትካሲ ሓደ ሰብ ዋላ 10 ሰብ እንድሕር ሓቲትካሲ ሓደ ሰብ ካብኡ ክሕግዘካ እዩ። ስለዚ ኩሉ ግዜ ክንሓትት ኣለና ማለት እዩ። ስለዚ ከይድና ከነብል ኣለና። So እንታይ እዮም እቶም ግሉተን ፍሪ እንታይ እዮም እንድሕር ኢልና ተኣሽሙ ይበኩም እየ ዝለስተ እገን። ኩሎም ፍሩታታት ከም ዝበልኮ ግሉተን ፍሪ እዮም። ኩሎም ኣሕምልቲ ግሉተን ፍሪ እዮም። እቲ ኣብቲ እኽሊ ኸ እንታይ እዩ? ስፔሻሊ ከም ሓበሻ እንድሕር ኣቢልና መሸላ ግሉተን ፍሪ እዩ፣ ዳጉሻ ግሉተን ፍሪ እዩ፣ ሩዝ ግሉተን ፍሪ እዩ። ከም ዝበልኮ ኦትስ ወይ ሰዓ ግሉተን ፍሪ እዩ፣ ጣፍ ግሉተን ፍሪ እዩ፣ ዓተር ግሉተን ፍሪ እዩ። እዚ ናይ ኣልመንድ ናይ ኮኮናት ገለ ሓራውጭ ከርእየኩም ዝፀንሕኩ ግሉተን ፍሪ እዩ። ናይ እንጣጢዕ ግሉተን ፍሪ እዩ። እዚ ኪንዋ ንብሎ፣ I don't know ኪንዋ እንታይ ይበሃል ብትግርኛ። By the way, I have no idea ኪንዋ እንታይ ይበሃል። ከምዚ መሸላ እዩ ዝመስል። ከም ሩዝ ትጥቀመሉ ትኽእል፣ ዋላ ጥሒንካ ቤካ ተኣሽሙ ክትገብሮ ትኽእል፣ ጥሒታ ክትገብሮ ትኽእል ሕሩጭ ማለት እዩ። I have no idea። ሶይ ግሉተን ፍሪ እዩ ግን ኣይንጥቀመሉ ኢና። ከም ዝበልኩ ዕፉን ግሉተን ፍሪ እዩ ግን ኣይንጥቀመሉ ኢና። ናይ ኮኮናት ኣሎ ከም ዝበልኩም፣ ድንሽ፣ ዋላ ናይ ድንሽ ቀይሕ ድንሽ ድዩ ዋላ እቲ ሓደ ፍላወር ኣሎ ብዙሕ ማለት እዩ። መብዛሕትኡ ንሕና ሕጂ ሩዝ፣ ብራውን ሩዝ ስፔሻሊ ምስ ዝኾነ ክትስንክቶ ድዩ ገለ እንድሕር ኮይኑ ብራውን ሩዝ እንድሕር ኮይኑ ዝበለፀ ማለት እዩ። So እዚኢታት ንገብር ማለት እዩ። እዚኦም ዓይነት ሓራውጭ ማለት እዩ። ኣብ ፀብሒ ገለ እውን ብርስን ድዩ ዋላ ዓተር ከማን ቅጫ ክትገብሮ ትኽእል ኢኻ ማለት እዩ። ብርስን ድዩ፣ እንጣጢዕ ድዩ፣ ዓተር ድዩ፣ እዚኢታት ብዙሕ ዝተፈላለየ ተኣሽሙ ክትብል ትኽእል ኢኻ ማለት እዩ። ብኡ ጌርካ ፀብሒ ክትሰርሕ ትኽእል ኢኻ ማለት እዩ። ከም ዝበልኮ ናይ ፓስታ፣ ፓስታ ሲ ብሩዝ ዝተሰርሐ ኣሎ፣ ብዓተር ዝተሰርሐ ኣሎ፣ ብብርስን ዝተሰርሐ ኣሎ፣ ብሶይ ዝተሰርሐ ኣሎ። ኣገን ካብኡ ክነልግስ ኣለና። ብኪንዋ ዝተሰርሐ ኣሎ፣ ብባልዶንጋ ድዩ እዚ ሃመስ ንገብሮ ዓብዪ ዓተር ገለ ብኡ ብዙሕ ዝተሰርሐ ኣሎ። ከምኡ እዚ ባክዊድ ንብሎ። By the way, ባክዊድ እንታይ ይበሃል ብትግርኛ? I don't know እንታይ ይበሃል። I don't even know። ሪአዮ ፈልጥ እንድሕር ኮይነ I think maybe ከም ተኣሽሙ ስቕ ኢሉ ተሓዊሱ ምስቲ ገለ እምበረ I don't know ባክዊድ እንታይ ይበሃል ብትግርኛ። I don't know, but እሱ ሓደ ካብቲ ናዲ ፍላይቨር ኣለዎ። ከም ፍሩት እዩ ከማን ዝብል እኳ ከምዚ ተኣሽሙ እዩ። ሲድ ዝብል እዩ ማለት እዩ። ስለዚ anyway ባክዊድ I don't know ብትግርኛ እንታይ ይበሃል፣ but እዚኢታት ፓስታ ኣሎ ብኡ ክትብል ትኽእል ኢኻ ማለት እዩ። ከምኡ እውን ናይ ፀባ ክንብል ፀኒሕና። ኣብቲ ፀባ ኸ እንታይ ክንብል ንኽእል ማለት እዩ? ናይ ግሬስ ሕጂ ከም ዝበልኮ ኣልመንድ ኩልና ኢንክሉዲንግ ኣነ ኣብ ገዛና ኣልመንድ ንእሽተይ ሙሌ ሓደ ሓደ ግዜ ምስ ፀባ ገለ መለ ኢሉ የምፅእ ንእሽተይ ተኣሽሙ ካብቲ ናይ ከብቲ እምበረ ኩልና ኣልመንድ ኢና ንብል ማለት እዩ። So ናይ ኣልመንድ ሚልክ ክትገብር ትኽእል ኢኻ። ናይ ኮኮናት ሚልክ ኣሎ፣ ናይ ኦት ሚልክ ኣሎ። ከም ዝበልኮ ናይ ኦት ሚልክ ኣሎ። ባዕልኻ እውን እዚ ክትሰርሖ ትኽእል ኢኻ። ግዜ እንድሕር ስፔሻሊ ገዛ እንድሕር ተብል ኮንካ ኮፍ ትብል ትኽእል ኮንካ ክትሰርሖ ትኽእል ኢኻ እዚ ማለት እዩ። ናይ ሶይ ኣሎ፣ ሶያ ኔና ንብሎ ሶያ ሚልክ ኣሎ። ንሕና ንጥቀመሉ ኢና። ቀደም ሕጂ ኣክቹዋሊ ኣነ ሶያ ሚልክ እየ ዝጥቀም ነይረ። When I was vegetarian ኣብ ኮሌጅ ክኸውን ከለኹ ሶይ ይበልዕ ነይረ። That's all፣ እዚ ቶፉ that's all ይበልዕ ነበርኩ። But anyway, that's ቅድም እዩ ማለት እዩ። But ናይ ሩዝ ፀባ ኣሎ፣ ናይ ኣልመንድ ጸባ ኣሎ ከም ዝበልኮ፣ ናይ እንጣጢዕ ጸባ ኣሎ፣ ናይ ሄምፕ ጸባ ኣሎ፣ ናይ ካሹ ጸባ ኣሎ፣ ናይ ዝተፈላለየ። እዚ ሲ ብኣትክልቲ ዝተሰርሐ ወይ ብናት ዝተሰርሐ ክትፈልጥ ኣለካ። ኣብዚ ናይ ዝኾነ ናይ ናት ኣለርጂ ከይህልወካ ማለት እዩ። ቢካዝ መብዛሕትኦም ደቅና ኣለርጂ ኣለዎም፣ ብዙሕ ኣለርጂ እዩ ዘለዎም ማለት እዩ። ወይ ሰንሲቲቪቲ ነቲ መዓናጦምን ገለን ብጣዕሚ ተኣሽሙ። By the way, how do you know ኣለርጂ እንድሕር ኣለዎም ሓደ ቆልዓ ወይ ሰንሲቲቪቲ? It's easy. ኣብዚ እቶም ቆልዑት፣ ኣብዚ እቶም ወይ ዝኾነ ሰብ ኣብዚ ዳርክ ሰርክልስ፣ ከምዚ ዳርክ ሰርክልስ፣ ብትግርኛ ዳርክ ሰርክልስ ኣብዚ ኣለዎም ተኣሽሙ፣ ከምዚ ጽልም ጽልም ዝበለ ኣብዚ ዓይኖም ኣለዎም ማለት እዩ። Like Gracie, she used to have it ንእሽተይ ከላ ኣብዚ ምሽክነይቲ ኣብዚ ነይርዋ። ትምህርቲ እንዳኸደት ከላ ገለ ኩሉ ግዜ ኣብዚ ትብል ነይራ ማለት እዩ። ወይ ከምዚ ዘይደቀሱ፣ ድቃስ ዘየበሉ ኣብዚ ኣለዎም ማለት ዳርክ ሰርክልስ ክትፈልጥ ትኽእል ኢኻ ማለት እዩ። ኣብዚ እቶም ቆልዑት ኣለርጂ ተኣሽሙ ኣለዎም ድዩ ገለ ሰንሲቲቪቲ። ከምኡ እውን ብዙሕ እቲ ስኪን ናትና ኣብ ውሽጥና ዝኸውን እዩ ዝዛረብ። ስለዚ ብዙሕ ኣብ ስኪን ናይ ሰብ ብዙሕ ተኣሽሙ ክትፈልጥ ትኽእል ኢኻ ማለት እዩ። ስለዚ that's ሓደ ተብሎ ማለት እዩ። ካልእ of course እዚ ካሹ ንብሎ ዘለና፣ ኣልመንድ ንብሎ ዘለና ገለ ናት ስለ ዝኾነ፣ ፉል ዓይነት ስለ ዝኾነ፣ እንድሕር ተኣሽሙ ኣለዎም፣ እንድሕር ኣለርጂ ኣለዎም ክትቦም ኣይግባእካን እዩ። ናይ ፉል ኣለርጂ ድዩ ገለ፣ that's why ይሓተኩም ኩሉ ግዜ ማለት እዩ። ስለዚ ብዙሕ ዓይነት እዩ ዘሎ። Let me see, think about ካልእ ዓይነት ዝኾነ ቢንስ፣ ብላክ ቢንስ ድዩ ጸሊም ቢንስ፣ ብዓተር ዝተበለ ዝተፈላለየ ቢንስ ኣሎ። ሕጂ ብዙሕ እሱኢታት ግሉተን ፍሪ ኩሉ ክንጥቀመሉ ንኽእል ኢና ማለት እዩ። ሃመስ፣ ሕጂ ንሕና ብዙሕ ሃመስ ሕጂ ዋላ በቲ ዓቢ ዓተር ጥራሕ ዘይኮነ ብጸሊም ዓተር ጌርና ነብሎ፣ ብዝተፈላለየ ጌርካ ክትሰርሖ ትኽእል ኢኻ ማለት እዩ። ካልእ እንዳሓወስካ ከዓ ገለ ማለት እዩ፣ ዝተፈላለየ ጌርና ኢና ነብል ማለት እዩ። ባልዶንጓ ድዩ ዋላ ሕልበት፣ ግሬስ ሕጂ she loves ሕልበት ማለት እዩ። ቀደም ኣይተብሎን እያ ነይራ፣ but ሕጂ she loves ሕልበት። ሽሮ፣ I mean ሽሮ ትምትሞ፣ እዚታት ብጣዕሚ ተኣሽሙ እዩ። Think of ካልኦት ንገሩኒ እስከ ካልእ ዘበልኮ። ብዙሕ ዓይነት እዩ ዘሎ። እዚ ካልእ እዚ እንታይ እዩ ዝበሃል ዘበልኮ? Somebody ኩስኩስ ኢለኒ። ኩስኩስ actually gluten free ኣይኮነን። ኩስኩስ፣ no, it's not. Quinoa is ከም ዝበልኮ ራይስ፣ ሩዝ is ብራውን ሩዝ እንድሕር ኮይኑ ዘበለ ማለት እዩ። Or ሓዋዊስና ገለ ማለት እዩ። ካልእ anybody ዘበልኮ? I'm sure ብዙሕ ነገር ኣቢለ ኣለኹ፣ ረሲዐ ኣለኹ። But እዚኢታት ክንብል ንኽእል ኢና ማለት እዩ። Again ጥራሕ እቲ ፍልጠት ይሃለወና እምበር ሊስት ሒዝና እንድሕር ከይድና ኣብቲ ተኣሽሙ ክሕግዙና እዩ። ሓገዝ ክንሓትት ኣለና። ኣነ ክሓትት መዓት እየ። ብሕቶ እሞ ከየ ዘብሎ ንኩሉ ሰብ። ዋላ ፈሊጠዮ ከለኹ ብካልእ ወገን maybe ክፈልጦ ክእል እየ። ዋላ you could, I don't know፣ ኣብዚ ሓበሻ እንታይ ኣለና ከምዚ ዘይፈልጥ እዩ ከይብሉኒ ዶ ገለ መለ፣ I don't know why I get inspired by people. ይርኢ ዋላ ፌስቡክ ድዩ ገለ፣ oh, I get inspired ይኸውን። ይሓትት ከዓ ብካልእ መገዲ maybe ክመሃር ክእል እየ። ብቀሊል መገዲ maybe ሙሉእ መዓልቲ ከብል እየ ዝውዕል። ኩሉ ግዜ ክንሓትት ኣለና ንክንፈልጥ። ዝሓትት እዩ ዝፈልጥ። And it's okay ክትሓትት። ትሕግዝ ትሕገዝ። ከምዚ ፈሊጡ ዝተወለደ የለን፣ right? ስለዚ ብዙሕ ተኣሽሙ ክነብል ኣለና ማለት እዩ። በልቱግ፣ I think, is it በልቱግ? I don't know. Is that እቲ buckwheat? I don't know. I have to check it ከብል ኣለኒ። Anyway, so ብዙሕ ዓይነት እዩ ዘሎ። ስለዚ anybody ሕቶ ዘለዎ ኣሎ? So እዚ gluten free, dairy free ከም ዝበልክዎ ብቀሊላ ንወርሒ ኩሉ ውሰድዎ፣ ኣልግስሎም፣ ጣፍ ጥራሕ ኣብልዕዎም። ጣፍ፣ ሕጂ ንሕና is lentil good? Yes, it is good. ብጣዕሚ ጽቡቕ እዩ። Just እቲ again እቶም ቆልዑት ኣበይ ዘለዉ እቲ ዳይጀስት ናቶም ከመይ እዩ ተባእሹ ክትፈልጦ ኣለካ። እንድሕር ኣብኡ ጸገም ኣሎ እንታይ ትገብር ሕጂ? እንታይ ትገብሮ ክትብሎ ትኽእል ኢኻ። The same thing with ሩዝ ማለት እዩ። ተኣልኮ ኣሊኽካዮ ትሓድር። ሕጂ ንኣብነት ንሕና እዚ ለንትል ወይ ከዓ ለንትል እንታይ እዩ ዝበሃል ለንትል ክብለኩም ዝጸኒሐ ሕጂ ጠፊእኒ። Anyway, ትምትሞ whatever። ሕጂ እሱ ሕጂ እንታይ ንገብሮ ንኣልኮ ምሽ ኣሊኽና፣ እቲ ኣሎ ምሽ ዝወፅእ ንዕኡ ግሒፍና ጥሒንና ንስንክቶ ነርና ማለት እዩ። Right? ተመስገን ኣምላኽ ሕጂ we have to, but millet ብልቱግ፣ okay, millet, yeah. ከምዚ ሚለት በዓል ተኣሽሙ ሕጂ ዓደስ፣ thank you. Yes, ዓደስ፣ exactly. ይሲ ይኸደኒ፣ ይርስዖ፣ ሓደ ሓደ ግዜ ይርስዖ because ብእንግሊሽ ጥራሕ እዩ ዝመፀኒ መጀመርያ። You know፣ ዓደስ ዋላ ተኣሽም ማለት እዩ። So ከምኡ ትገብሮ እቲ ብለምሽ እቲ ሕሩጭ ናቱ ተልግሶ the same thing ናይ ሩዝ ማለት እዩ። And then you carry on. እቲ ናቱ ኣሲድ ገለ ነገር break down ክገብርዎ ስለ ዘይክእሉ፣ ተኣሽም ብርስን፣ exactly. ብርስን፣ ዓደስ፣ ትምትሞ፣ ተኣሽም ጃኬት ዘለዎ ገለ ብዙሕ ስለ ዝኾነ ማለት እዩ። Anyway, but እንታይ ትገብር? ንዑ ኣሊኽካዮ ተብል ነቲ ሕሩጭ ገለ ተልግሶ and then ተብስሎ ድዩ ዋላ እቲ ስንክቶ ድዩ ገለ ማለት እዩ። ስለዚ ብዙሕ ክተብል ትኽእል ኢኻ። Just እቲ ቆልዓ ኣበይ እዩ ዘሎ ጥራሕ ብሎ። ይክእሎ ድዩ? ይፃወሮ ድዩ? እቲ መዓንጥኡ ይፃወሮ ድዩ? ክሓቆ ይኽእል ድዩ? So እቲ leaky gut ኣበይ ናይቲ ፕሮሰስ ናቱ ኣበይና እዩ ዘሎ እዚ ክነብል ንኽእል ኢና ማለት እዩ። ሕጂ ንኣብነት ክረኽበኩም ከለኹ ነምቸክ ፕሮቶኮል እንድሕር ንገብር ኣለና፣ I said okay፣ እንድሕር ነምቸክ ፕሮቶኮል ጥራሕ መብዛሕትኡ ሰብ gluten free, dairy free ኣይፈልጥን እዩ። ኣነ ዝረኽቦ ማለት እዩ 90% ክብል ይኽእል እየ ኣብ ሓበሻ ማለት እዩ። ሕጂ እንታይ እየ ዝገብር? እንድሕር ነምቸክ እንድሕር ነብል ኣለና፣ okay፣ ነምቸክ መግበሩ ይብሎ። ነምቸክ መግበሩ ስለምንታይ ነምቸክ dairy free ገለ ኣየድልየካን እዩ ዝብል፣ ግን ኣነ dairy free ተኣሽሙ ኢና። ግን እንታይ ይብል? እሱ መግበሩ ንዕኡ እናገበርኩም ከለኹም፣ right፣ ክትርእዩ እንዲኹም እንታይ እዩ ዝሰርሕ ዘሎ፣ እንታይ እዩ ዘይሰርሕ ዘሎ። ብዛዕባ gluten free, dairy free እንዳተምሃርና፣ እንዳፈለጥና ንፅናሕ፣ እንዳቐረብና ንፅናሕ። Then by the way 3 ወርሒ፣ at least 3 ወርሒ ሃብዎ ንዝኾነ ፕሮቶኮል ከም ዘለኩም ኩሉ ግዜ። እንድሕር ርኡይ እንታይ ዓይነት ዝበለፀ ተኣሽሙ እንድሕር እቲ ለውጢ እንድሕር እቲ ዝተፀበናዮ ለውጢ ገለ እንድሕር ዘይንርኢ ኣለና፣ then እንታይ ይብል? ፈሊጥኩም ኣለኹም እንታይ ኢኹም ረኺብኩም ካብ ነምቸክ፣ እንታይ ኢኹም ደይበልኩም፣ then ነቲ ግሉትን ክተብሎ፣ gluten free, dairy free ክተብሎ ትኽእሉ ማለት እዩ፣ right? Again ንዕኡ ጌርኩም ከዓኒ እቲ ዓይነት ለውጢ ምእንቲ ክትርእይዎ ፀሓፍዎ ኣብልዎ ማለት እዩ፣ right? ስለዚ እቲ ብጣዕሚ ኣገዳሲ እዩ ኩሉ ነገር ብሓንሳብ ዘይምግባር። Alright፣ ቁርብ ሕቶ ክብል እየ። ገዓት ክትሰርሒ ኣብ ክንዲ ጠስሚ olive oil ክንጥቀም ማለት እዩ? Yes, you could do olive oil ክትገብር ትኽእል ኢኻ። Again ጠስሚ ናይ ዓድና እንድሕር ኮይኑ እውን ክትጥቀም ትኽእል ኢኻ። ክንደይ ግዜ ጠስሚ ናይ ዓድና እንድሕር ኮይኑ ክትጥቀም ትኽእል ኢኻ because clarified ስለ ዝኾነ፣ right? ኣነ ንባዕለይ መጀመርያ ፈሪሐ ነይረ። I'm like why ጠስሚ ገለ ነገር ኢለ ንባዕለይ ኣነ ማለት እዩ። ግን clarified እቲ casein free እዩ ዝኸውን ዘሎ ማለት እዩ። እቲ ፕሮሰስ ክገብርዎ ከለዉ ዝተፈላለየ ክብሎ ከሎ እቲ casein ይኸይድ እዩ። ስለዚ ጠስሚ ሕጂ ንሕና ብዙሕ ኢና ነብል። ኣነ ባዕለይ ገይረ ይፈልጥን እየ ጠስሚ። ቀደም ዶ maybe ነደይ ሓጊዘያ ነይረ፣ but ባዕለይ ኣይገብርን እየ። ሕጂ my mom ክትመፅእ ከላ ትገብረለይ፣ she likes it፣ ከምኡ ትፈቱ እያ ብጣዕሚ። ስለዚ ትገብረለይ ይብል ማለት እዩ፣ right? So ከምኡ ኣሎ። ናይ ዓድና እንድሕር ኮይኑ፣ ባዕልኻ special ዝገበርካዮ እንድሕር ኮይኑ ክትጥቀመሉ ትኽእል ኢኻ። ሕጂ ንሕና ብዙሕ ኢና ንጥቀመሉ actually ጠስሚ፣ ማለት ኣብ ዝተፈላለየ ተኣሽሙ ንገብር ኢና። ስለዚ ናይ ህንዲ እውን ኣሎ፣ እዘን ናይዚ ዓረብ ጊ ዝብልዎም እውን ኣሎ። ከምኡ እውን ክትጥቀም ትኽእል ኢኻ። ዝበለፀ ግን ባዕልኸን እንድሕር ክትገብራ ትኽእላ ኮንክን ጀጋኑ ኣሕዋተይ ክትገብራ ትኽእል ኢኻ ኢኽን። ኣነ እሞ ብኣ ኣይበፃሕኩን ኣለኹ። I mean, my mom can do it and she likes it. So that's what I do ማለት እዩ። So you could do that, but olive oil, there's times olive oil ንጥቀም ዝነበርና። ገዓት ብዙሕ ኣይኮንኩን ኣነ anyway. My mom is more ገዓት ገለ መለ ተብል፣ ዋላ ሓሪሰ እውን ገዓት ኣይደልን ነይረ። ደስ ክብላ ገለ ይብለላ ነይረ እምበር። Anyway, olive oil ክትገብር እውን ትኽእል ኢኻ። ጥራሕ እቲ ሰውቲ ሕሩጭ ግን gluten free እንድሕር ጌርካዮ you're fine። Gluten free እንድሕር ጌርካዮ። Kefir water, coconut water ፈቲንክዮ ዶ? Yes፣ ቅድም ኣብዚ ሕጂ እኮ ኣይብሎን እየ። ግሬስ እያ ትፈትዎ ነይራ፣ ኣይትገብረልናን እያ ነይራ። እንታይ ከ ዘይፈተና፣ እንታይ ከ ዘይፈተና። But it's good. Kefir water ናይ ኮኮናት ተኣሽሙ it's good. We even try to make it ክንደይ ግዜ ክብል ብዙሕ ተኣሽሙ ኣይኮንኩን። ዋላ ናይ ናተይ፣ what else did I make last? መዓስ እዩ ከማነይ? Oh, yogurt ባዕልኻ ክትብልን ገለን። So yeah, it's ብጣዕሚ ፅቡቅ እዩ። Kefir water, coconut kefir ስለምንታይ ኣለውን kefir እዞም ናይ ግሪክ ገለ ዘብልዎ ምሽ ካብ ፀባ ካብ ተኣሽሙ ዝተፈላለየ ዝስራሕ ማለት እዩ። But yes፣ ባዕልኻ እውን coconut kefir ክትሰርሕ ትኽእል ኢኻ። Coconut water ኣሎ፣ kefir water ኣሎ፣ ክትሰርሕ ትኽእል ኢኻ። And ብዙሕ ጥቕሚ ኣለዎ ክትብሎ ትኽእል ኢኻ ማለት እዩ፣ right? Just be careful, you know. ኣነ ብዙሕ ተኣሽሙ ርኤ። ረእዮ፣ ምስ ከፈትኩሞ ረእይዎ ተኣሽሙ፣ because ሕማቕ ገለ መለ ትረክብ ኢኻ፣ ኣብኡ ዓስዩ ኦር ተኣሽሙ ተብለኻ። So be careful ክንከፍቶ ከለና። ኣነ እንታይ ይገብር ኩሉ ግዜ ናው፣ ቅድም ካብ ቆልዑታት ሒዘ ክገዝኦ ከለኹ እቲ ጁስ ዲ ገለ clear ዝረአ ክኸውን ኣለዎ፣ like where you can see it like this, you know, because እቲ ባኮ ገይሮም ዝሸጥዎ ገለ ምሽ ኣሎ። ኣይሰብ ሓደ መዓልቲ ካብኡ ንንዮ like ንዑ ቢሎስ ኣብኡ ዓሲ ከምዚ ሞልድ ጸኒሑ፣ the same thing ጁስ ናይ ቆልዑት ካብኣ ንንዮ። So I do clear ዝኾነ ክሪኦ ዝኽእል ማለት እዩ። So I always ናይ ምምርራጽ ከምኡ ንግበር ማለት እዩ። All right. What do you give any multivitamin with protocol? No, ምስቲ ናይ ፕሮቶኮል ምስ ተኣሽሙ ሳራ፣ ምስ ናይ ፕሮቶኮል ናይ ሰዓት ክንደይ ኮይኑ? I have to go get ready. ምስ ናይ ፕሮቶኮል ምስ ናይ ነምቸክ ከም ዝበልክኹም no፣ ኣይትሃብዎም። ናይቲ ነምቸክ ሰዓብዎ ቅድም፣ ሰሪሑ ድዩ ኣይሰርሑን ክንፈልጥ ማለት እዩ፣ right? That's why I was saying ናይ ነምቸክ ክንገብር ከለና I said ኩሉ ሰብ እንድሕር ነምቸክ ክተብሉ ደሊኹም ካልእ ግደፍዎ። That's what I did. ብዙሕ ነገር ንገብሮ ነበርና። ፕሮባዮቲክ ድዩ፣ B12 ድዩ፣ ቫይታሚን D ድዩ፣ ዚንክ ድዩ፣ ክንደይ ዘይንገብር ነበርና ማለት እዩ። እሱ ኩሉ ደው ኣቢለ እዮ። The only thing ምስ ነምቸክ ደበልና was ናይ ብሬን ባላንስ ንገብሮ ስለ ዝነበርና ንዓ ኢና ቀፂልና ማለት እዩ። ስለምንታይ? ኤክሰርሳይዝ ስለ ዝኾነ፣ nothing ተኣሽሙ ስለ ዝኾነ ተኣሽሙ ማለት እዩ። ንዓ ኢና ቀፂልና እምበረ ካልእ ግደፍዎ። ንዝኾነ ነገር ሲ ይሰርሕ ድዩ ይሰርሕን ወፂኻ ነምቸክ ኣይሰርሕን እዩ ክትብል ሲ፣ መፅአ ኣብዚ ኣፈይ መሊአ ነምቸክ ኣይሰርሕን እዩ ገለ ክብል ሲ፣ at least ከምቲ ዝበለኒ ክሰርሕ ኣለኒ፣ ከምቲ ዝበለኒ እቲ ዶክተር ክኸይድ ኣለኒ ማለት እዩ። Again ነምቸክ ኣይሰርሕን ኣብ ወደይ ኣብ ጓለይ እየ ክብል ዘለኒ እምበር ንኩሉ ሰብ ክፅይቐሉ ተኣሽሙ ሲ ብለሲንግ ናቱ ክዓፅወሉ እቲ ምርቓ whatever እንታይ እዩ ዝበሃል ብለሲንግ ናቱ ነምቸክ ኣይሰርሕን ኢልካ ነዚ ኩሉ that's not ሓቂ ኣይኮነን፣ that's not ፅቡቅ ኣይኮነን ማለት እዩ፣ right? ግን ኣባይ ኣይሰርሕን እዩ ክንብል እውን በቲ ዝበለካ እቲ ዶክተር whatever እቲ ነምቸክ ዝኾነ ፕሮቶኮል ማለት እዩ፣ ብኡ ክትከይድ ኣለካ። ንኣብነት ሕጂ ንሕና ሕጂ ጋፕስ ዳየት ክንደይ ግዜ ደየበልናዮ፣ ጋፕስ ዳየት ክንደይ ግዜ ደይፈተናዮ፣ right? ክንደይ ግዜ ደይፈተናዮ፣ ግን ከምቲ ዝግባእ ኣይበልናዮ፣ ኣይተኸታተልናዮ። It was hard. ነንዶ ንግሬስስ ንዓና ከማን hard እዩ ነይሩ፣ ንዓይ ንምለን። ስለምንታይ? Grain is out፣ ገለ is out፣ ኩሉ ነገር ማለት እዩ። It was hard. ስለዚ even ንሕና ክንገብሮ ዘይንኽእል ንጓልና ከምዚ ጌርካ ክተብል it was not easy። ኣይበልናዮን ከምቲ ዝግበር ገና። So ኣነ ብዝወፅስ ጋፕስ ዳየት ኣይሰርሕን ኢለ ክዛረብ ሲ መሰል የብለይን። ስለምንታይ? በቲ ግቡእ ኣይገበርናዮ፣ በቲ ግቡእ ኣይሰዓብናዮን። ስለምንታይ? ጓልና ብጣዕሚ ተብልና ነይራ ማለት እዩ፣ ብክንደይ ተኣሽሙ። ስለዚ that's what we need to do. ስለዚ ዝኾነ ፕሮቶኮል ገለ ነገራት ቫይታሚንን any ፕሮባዮቲክ ኣይትሃብዎም። ዝኾነ ካልእ ሓዋዊስካ እቲ ንህቦምን ገለን፣ እዚ ሕጂ ቫይታሚን A ዝበን ዘለኹ፣ ኣይረን ድዩ ዋላ እቲ ማልታይ ቫይታሚንስ ድበን ዘለኹ፣ everything ደው ኢሉ እዩ ነይሩ። Everything ደው ኢሉ ንግሬሲ ማለት እዩ፣ ነቲኣ ንዓና ንገለን ነብል ኢና። ስለዚ we have to know ዝኾነ ክንስዕብ ከለናስ ብኡ ንኸይድ፣ ሰርሕ ድዩ ይሰርሓልናን ክንብል ማለት። What kind of machine can we use to filter clean water? ዝተፈላለየ ኣሎ ዝሽየጥ ምሽ ኣሎ። You can use that. What do we use ንሕና? Let me think. ኣብ ናይ ፍሪጅ እየ ዘእትዎ። ሎም እኳ ብዙሕ ኣብ ናይ ፍሪጅ እየ ዘእትዎ፣ but ኣሎ። Let me see, let me think. Brita, is it Brita? Brita? I have to check it. ስእሊ ገይረ ከብለልኩም እየ። Is it Brie or Bria ገለ? We use that, but ዝተፈላለየ ኣሎ። Filtration ክትብል ትኽእል ኢኻ ማለት እዩ። You can use that. ኣብ ጓለይ ኣይ ኢለኪ ኣሎ ደ? I don't know እንታይ ኣየ ዝበልክን። Oh, I'm not giving inulin anymore for my son to control overgrowth. Control overgrowth. What are you using? Control overgrowth. What are you using? ሳራ፣ so I'm using ከም ዝበልኮ ግሬሲ ሕጂ ኣብ fish oil፣ Aleph ካብ ቀደም እዚ ቅድሚ ከም ዝበልኮ ቅድሚ ነምቸክ እያ ተብሎ ነይራ። እዚ ካልኦት ባዮሜዲካልን ገለን ከዓ ስለ ነብል ነበርና። እዚ Aleph ዲልኪ fish oil ኣይትበልዓን ኣይትሰትየልና ነይራ። Used to use one is one brand that's ብጣዕሚ ፅቡቅ፣ like 375, so 500 DHA ዘለዎ ገለ ፅቡቅ ብራንድ ኢለ ዘብሎ ነበርኩ። ኦረንጅ ግን ኣይትብለና ነይራ ኣብቲ ሽዑ ግዜ፣ ሰንሲቲቪቲ ላዕሊ እዩ ነይሩ። ናብ ናይ ነምሸክ ምስ ከድኩ ፅቡቅ ኣቢላትና ማለት እዩ። ንሓባእናን ገለን እሱ በረር ኮይኑ ማለት እዩ። ስለዚ እታ ፕሪባዮቲክ ኢኑሊን ንሳ ሓዳሽ ነይራ ማለት እዩ ዘበልናያ። ንባዕላ ኣይፈልጥን እየ ነይረ ፕሪባዮቲክ እንታይ ምዃኑ ከም ዝበልክዎ። ስለዚ ኣብዚ ሕጂ ግዜ እዚ እንድሕር ዘይትብዮ ኢኑሊን እንድሕር ዘይትብዮም ኣለኺ፣ እንድሕር ስርሑ ሰሪሑ ካልእ እንድሕር ኣቢልኪ፣ we're given, you know, almond milk, I mean, almond milk ከም ቀደማ anyway, but camel milk ትሰትያ ኣላ። ናቹራል ስለ ዝኾነ የስ ኬሰን ኣለዎ፣ but naturally እቲ ኬሰን ናቱ ዝተፈላለየ ከምዚ ብቀዳማይ ዝበልክዎ ዝተፈላለየ ማልቲቫይታሚንስ ትወስድ ኣላ። እቲ ትማሊ ማዕሰ ትማሊ ኣምፅአ ነይረ እቲ ቫይታሚንስ ንወስዶ ገለ ኢለ ካብኡታት ትወስዶ ነገራት ኣሎ ማለት እዩ። ግን ኣገን መጀመርያ ግሬሲ ትገብር ኣላ፣ ድሓነ ትገብር ኣላ ዘይኮነ፣ ሓንቲ ግዜ ብዓመት ንዓና ንደቅናን ብላድ ተስት ክንገብር ኣለና። እንታይ እቲ ዲፊሸንሲ፣ እቲ ቤስ ላይን ናትና ዝኾነ። ኣነ ሕጂ ምስ ዝኾነ ፋሚሊ ክሰርሕ ከለኹ እቲ ቤስ ላይን ኩሉ ግዜ ይወስድ። ኦኬ፣ ኣበይ ኢና ዘለና? መፂኹም ክትመፁ ከለኹም ምሳይ ክትራኸቡ ኮንሰልቴሽን፣ okay, what's the baseline? Where are they right now? በቲ ሕቶታት ተሓተኩም ገለ ኩሉ ዶኪመንት፣ everything is documented። ዶኪመንት ንገብሮ፣ ኣበይ ኢና ንጅምር ዘለና። That's called the baseline። እቲ መጀመርያ ናይዚ ቆልዓ ኩሉ ሰብ ነናቱ ቤስ ላይን ኣለዎ ማለት እዩ። ካብኡ እንዳ ዓበና ክንከይድ ከለና፣ እቲ ላዕሊ ክንብል ከለና፣ ኦኬ፣ ኣበይ ኢና ዓበይና ዘለና፣ ኣበይ ክንሰርሕ ኣለና እንዳበልካ ትኸይድ ማለት እዩ። ስለዚ እዚ እውን ከምኡ እንታይ ዓይነት ዲፊሸንሲ ናይ ቫይታሚን እዩ ዘለዎም፣ እንታይ ዓይነት ሰንሲቲቪቲ እዩ ዘለዎም ንክንፈልጥ ክንብል ኣለና ማለት እዩ። ተስት ክንገብር ኣለና ማለት እዩ። Right, so it's very important ምስቲ ዶክተር ኮይና ክነብል ማለት እዩ። I heard apple is good. Apple is not good. It's not everybody ኣይኮነን። Again, yes፣ ኩሉ ሰብ ከምኡ እዩ ዝብል ኣሎ። ንኩሉ ሰብ ኣይኮነን። ግሬሲ ፅቡቅ ጌራ ኣፕል ትበሊዓ ሕጂ because ተስት ስለ ዝገበርናያ። It's easy። ሃብዎም ኣፕል፣ ተዓዘብዎም። ኣግረሲቭ ይገብሮም ድዩ? መብዛሕትኡ ኣብ ኣወዳት እዩ። ኣግረሲቭ ይገብሮም ድዩ? ንገሊኦም ዋላ ሽጉርቲ ከምኡ ክገብሮም ይኽእል እዩ። መግቢ ብጣዕሚ ንኩሎም ዲፍረንት እዩ። ትሪገር ዝገብሮም ነገራት ኣሎ፣ ሰንሲቲቪቲ። ስለዚ ንብሎ ንገሊኦም ኦረንጅ ክኸውን ይኽእል እዩ። ስለዚ ሰብ ኢልዎ ደይኮና ኣብቲ ቆልዓ ንተዓዘቦ። ግሬሲ ኣፕል ትበሊዓ፣ ግሬሲ ኤቭሪቲንግ ትበልዕ ኣብዚ ሕጂ ግዜ እዚ። The only thing ዘይትበልዕ egg and soy and ፀባ ከዓ ተኣሽም ተብል ማለት እዩ። ስለዚ ክንብል ኣለና ኤክሰርሳይዝ። ኤክሰርሳይዝ ኣለኩም ኣብቲ ግሩፕ እንድሕር ኣለኩም፣ ኣለኩም ኣብኡ በዓል ግሬስ ኤክሰርሳይዝ እንዳገበራ፣ ኣነ ንባዕለይ ሙለ ብዙሕ ኣሎ ቪድዮታት ከም ዝበልኮ፣ ብዙሕ ናይ ቅድም ቪድዮታት እውን ኣለና። ስለዚ you can do that። ኣብቲ ግሩፕ እንድሕር ኣለኩም ክትርእይዎ ትኽእሉ ኢኹም። እና ኣብ ዩቱብ እውን ብሬን ባላንስ ኤክሰርሳይዝ እንድሕር ኢልኩም ክትርእይዎ ትኽእሉ ኢኹም። ናይቲ ቆልዓ ተኣሽሙን እውን ኣሎ። So apple not good ኢልና ዘይኮነ ንርኣዮ፣ ንቆልዓይ not good እዩ ክንብል ኣለና ማለት እዩ። Thank you, thank you ዘውዲ፣ thank you። The brain balance ኣለኩም ኣብቲ ተኣሽሙ ኣለኩም፣ ብሬን ባላንስ ኣብ ዩቱብ ኣለኩም። To use them, is it okay to use Nemchek protocol, camel milk, gluten free at the same time? Not at the same, no። ማለት ንክንጅምሮ at the same time ኣብ ሓንሳብ like ሎማዓንቲ ኣይትጀምርዎ እየ ዝብለኩም ዘለኹ እምበር የስ ኩሉ ክትብልዎ ትኽእሉ። ግን find out ካብ ነምቸክ ፕሮቶኮል እንታይ ኢኹም ረኺብኩም፣ ካብ ግሉተን ፍሪ፣ ዴሪ ፍሪ። ምሽ ይነግረኩም ኣለኹ ኣነ ሕጂ ግሉተን ፍሪ፣ ዴሪ ፍሪ ከም ዝሰርሐልና ክንዚ ዓመታት ጌርናዮ፣ ነምቸክ ፕሮቶኮል ከም ዝሰርሐልና፣ ብሬን ባላንስ ከም ዝሰርሐልና፣ ካመል ሚልክ እውን ከም ዝሰርሐልና፣ right፣ ኩሉ ነገር። So you can do that። ክትጥቀምሉ ትኽእሉ ኢኹም everything ብሓንሳብ፣ ግን ብሓንሳብ ኣይትጀምርዎ። ናተይ ብተኣሽሙ እንተሃሎ at least ብዙሓደስ 90 መዓልቲ ክነብሎ ኣለና። ናተይ እንድሕር ኣቢልኩም ሎንግ እዩ፣ ዋላ 6 ወርሒ ገለ እየ ዝፀንሕ because I want to understand it። ንጓለይ ጥራሕ ዘይኮነ ንኹሉ ተኣሽሙ ስለ ዘብል ማለት እዩ። ስለዚ Our Family Life for Autism ናብኡ ክትኣትዉ ትኽእሉ ኢኹም። Everybody is welcome ናብኡ ክኣቱ። Not everybody፣ ቆልዓ ዘለዎ ክሕገዝ ዝደሊ፣ በጃኹም እቶም ካልኦት you don't need to። ክሕገዝ ዝደሊ ቆልዓ ዘለዎ ኣብኡ ነብል ትኣትዉ ትኽእሉ ኢኹም። እቶም ናብ ናይ ግሬስ ዘለዉ፣ እቶም ምሳይ ዝተረኸቡ ጥራሕ ኣብኡ ዘብሉ። Nothing፣ ዋላ ሓንቲ ኣይከፍሉን እዮም፣ ዋላ ሓንቲ የብልን እዮም። I just want to make sure እቶም ቆልዑት ከመይ ይኸዱ ኣለዉ። I want to see እቲ ናቶም እንታይ እዩ ዝበሃል፣ እቲ ናቶም progress። ዝኾነ ከዓ I wanna make sure they have access to me እንድሕር ደልዮም ክጥቀምሉ ማለት እዩ። ተተጠቂምካሉ ኢኹ እምበር ኣሎ ማለት ዋላ ሓንቲ ተኣሽሙ ተተጠቂምካሉ እዩ። ስለዚ they have access ክሓቱ ድላዮም ተኣሽሙ ብሎም ማለት እዩ። ያ፣ ምሳይ እንድሕር ክትራኸቡ ደሊኹም ብውልቂ you need to go to ኣድሓነት.com and ቆፀራ ከም ሰብኩም ቆፀራ ኣብሉ because that's ስራሐይ ስለ ዝኾነ ብኡ ከምኡ ከብለ። What? Where is ኣድሓነት.com? I would love, like I said, ሙሉእ መዓልቲ እዚ ክውዕል ምውዓልኩ ነይረ ኢንፎርሜሽን ክበኩም፣ but ስራሕ ኣለኒ ተኣሽሙ ብዙሕ ስለ ዝኾነ፣ ሕጂ daddy is taking over, the whole family is sacrificing። እዚ ብዙሕ ደብሎ ኣነ ብዚ ኮፍ ኢለ ከብል ከለኹ my husband ቁርሲ ይገብረለን ኣሎ ማለት እዩ። ሕጂ already ኣቢለለን እየ፣ ግን my husband is taking over, so it's not just ኣነ ጥራሕ ኣይኮንኩን፣ the whole family is sacrifice ትገብር, so you have to know this. So ምሳይ ውልቂ ክትራኸቡ እንድሕር ደሊኹም ከዓኒ you can go ኣድሓነት.com ከይድኩም ስኬጁል ክትገብሩ ትኽእሉ ኢኹም። ኮንሰልቴሽን ድዩ ዋላ ዝረኽቡኒ እውን ኣለዉ ዝተፈላለየ። እቲ ናይ ሓበሻ ጥራሕ ኣይኮንኩን ዝረክብ፣ ኣፍሪቃውያን መሊኦም ኣለዉ። Anybody, anyway, anybody፣ ምስ ኩሉ ሰብ እየ ዝሰርሕ። እንግሊሽ ተዛረበ ድዩ ትግርኛ ተዛረበ ዋላ ኣፍሪቃውያን ድዮም ዋላ ዝኾነ ተኣሽሙ ማለት እዩ። ስለዚ ያ፣ ኣበይ ግሩፕ? ኣብ Our Family Life with Autism and Other Developmental Delays። Let me see እንድሕር ኣሎ ኣብዚ ኣብኡ ክትብሉ ትኽእሉ ኢኹም። Again, please, we don't want any ተኣሽሙ ጥራሕ እንድሕር ንደቅኹም ክትብሉን ገለን ብዙሕ ብጣዕሚ ተኣሽሙ ብዙሕ ስለ ተኣሽሙ ቢዚ ዝኸውን ገለ፣ I would love ኣብኡ ዘለኹም ሼር ግበሩ ኩሉ ግዜ ከም ድሎ። ኣብ ካልእ ቦታታት እንድሕር ሼር ትብሉ ኮንኩም make sure you share there too. Alright, there you go. ኣብዚ ክትብሉ ትኽእሉ ኢኹም ማለት እዩ። Do you think Nemechek protocol helps with speech? Can you? Thank you for your help. Yes, it does help. Yes, it does help with speech. Speech ጥራሕ ኣይኮነን፣ cognitive skills ይሰርሕ እዩ fish oil. So cognitive skills ብጣዕሚ ብዙሕ የብል እዩ። It helps a lot. ብዙሕ ይሰርሕ እዩ። And again ናይቲ ናይ olive oil ከዓኒ እቲ inflammation control ክገብርን ገለን ብጣዕሚ ይሕግዝ እዩ። And then እቲ ኢኑሊን ከዓኒ ብዙሕ ብዛዕባ ኢኑሊን ሕጂ especially እዚ ሕጂ ግዜ እዚ controversial እዩ ኮይኑ ዘሎ፣ but ብዙሕ ነቲ prebiotic ስለ ዝኾነ ነቶም ባክቴርያ፣ friendly ባክቴርያ ዝሕግዙና ንዓና ብጣዕሚ ይሕግዝ፣ ንዓቶም እዩ መግቦም እዩ። Nemechek ሲ brilliantly ፅቡቅ ገይሩ ይብልዎ። I mean, the way እቲ መፅሓፍ ዝፀሓፎ ገለ፣ I wish ኣነ መፅሓፍ ክፅሕፍ ከለኹ ከምኡ ገይረ ተኣሽሙ ከብል ማለት እዩ። It's brilliant. ዋላ በቲ ስእሊ ገይሩ ገለ ፅቡቅ ገይሩ ይብልዎ ዘሎ። ዋላ እንግሊሽ እንድሕር ዘይበለካሲ ይሕግዘካ ክእል እዩ። I would love support ክትገብርዎ እቲ መፅሓፉ ክትገዝእዎ፣ but he's amazing giving person. ኣብ ዩቱብ ከይድኩም everything ኣብኡ free ይህቦ ኣብ ናቱ ተኣሽሙ ማለት እዩ። ስለዚ ኮንሰልቴሽን ገለ ክትገብር ተደሊኻ ምስ እምበር everything ናፃ እዩ ዝህቦ። I do the same thing, I do the same thing. He's ብጣዕሚ inspire ዝገብረኒ ሰብ እዩ ማለት እዩ። That's how we gotta be ማለት እዩ። ስለዚ ብዙሕ ይሕግዝ እዩ፣ definitely ብዙሕ ይሕግዝ እዩ። እዛ mean ሓደ ሓደ ግዜ እንታይ መሰለህ፣ ሓደ ነገር ሓንቲ ነገር ኣይኮነትን ትሕግዝ። ከም ዝበልኩም ናትና እቲ ተኣሽሙ ከም ዝብለኩም። Oh, what's the title of the book? ናይ Nemechek protocol. Hold on, I'll give you እቲ ተኣሽሙ ናይ autoimmune ተኣሽሙ። It's not only for autism ጥራሕ ኣይኮነን፣ ናይ autoimmune ተኣሽሙ። Nemechek እኳ ናይ ብዙሕ ምስ autoimmune ተኣሽሙ ዘለዎም እዩ ዝሰርሕ ነይሩ፣ right? Here ካብዚ ክትብልዎ ትኽእሉ ኢኹም መፅሓፍ ናቱ። Hold on. መፅሓፍ ናቱ፣ let me see. Edit ካብዚ and I don't know if you can press ኣብኡ ጌርኩም እንድሕር ክትብሉ ትኽእሉ። The amazing part እንድሕር English especially ተኣሽሙ ኮንኩም you could go to ኣብቲ ናቱ ዩቱብ። He's amazing, amazing. Of course not ኩሉ ሰብ ከምኡ ዝብለካ ገለ፣ but it's okay. ሰብ ድሕግዝ ተኣሽሙ ቢሉ። Oh, እንታይ ደኣ ኣቢታ ናይ Nemechek እቲ ናቱ ዩቱብ here፣ እቲ ናቱ ዩቱብ just Nemechek ኢልኩም እንድሕር ኣቲኹም ኣለዉ። ኣለዉ። You could hear him ኩሉ ግዜ። ኣነ እኳ ተኣሽሙ ስለ ዝኾን ብዙሕ ኣይርእዮን እየ ዘለኹ፣ but it's always good, everything ኣብኡ የብለካ እዩ። So ናይ Nemechek protocol support group እውን ኣሎ። ከምዚ ኩሉ ግዜ ዘለኩም support group ኣሎ ብሞምስ ፋሚሊ ማለት እዩ። ንዑ ድስዕቡን ገለን ዘብሉ፣ it's ብጣዕሚ amazing. You could go ኣብኡ፣ especially እንድሕር ኢንግሊሽ ድሓን ኮይና ኣብኡ ተኣሽሙ ነብል ብዙሕ ሼር ንገብር ኢና ናቱ ገለ ማለት እዩ። ግን እንድሕር ኢንግሊሽ ድሓን ኮይና ኣብኡ ክንኣቱ ኣለና ብዙሕ። ስቕ ኢልካ ሓታ መብዛሕትኡ ሓበሻ እንታይ ይገብር ኣብቲ ግሩፕ ናተይ ሕጂ፣ that's why ዋላ ኢንስፓየር ተኣሽሙ ዘይብለካ ጥራሕ ሒዝካ ምኻድ እዩ። ሒዝካ ሰሚዕካ ኣስቅጥ ኣብኣ ኮንካ ጥራሕ ክትርኢ ሙሉእ መዓልቲ ከምዚኣ ኢልካ ተቢልካ ከምዚ ተኣሽሙ የለን። ኣብኡ ኣቲኻ ሲ ኦኬ እዚኣ ፈሊጥ ኣለኹ እሞ እዚኣ ከዓ ተሓጊዝናስ ንሕግዝ፣ ተሓጊዝና ንሕግዝ፣ ከምኡ ይኸውን ዘለዎ እምበር ስቕ ኢልካ ጥራሕ ተፀቢኻ ተኣሽሙ it's not even ፅቡቕ ኣይኮነን። It's not ፅቡቕ፣ I'm telling you. ንክሕግዘካ you have to ክትዋሳእ ኣለካ ኣብ ሂወት። ጥራሕ ብሳይድ ላይን ከምዚ ኣቢልካ ሲ ወሳዲ ጥራሕ ኮንካ ከዓ it's not። እግዚኣብሄር ነቲ በረኸት ድሕግዝ እዩ ድሕግዞ ሞር ከዓኒ። ስለዚ እዚ ሜንታሊቲ ከነብሎ ዘለና እዩ። I know ሓደ ሓደ ግዜ ተኣሽሙ ኮይነ ክንመፀኩም እየ። ስለምንታይ? ቢካዝ 2-3 ዓመት ከማን ስቕ ኢልና ገለ ክንተሓጋገዝ ኣለና። ነቲ ናትና ሰብ ከዓ ክንሕግዝ ኣለና። እና ኣብ ፃዕዲ ክርብልልና ገለ ኢልና ኣነ ከዓ ዝፈልጥ እየ ገለ ደይኮነ፣ ነንሕድሕድና ነተሓጋገዝ፣ ነቲ ሓውና ንሓግዞ። So that's my two cents and my frustration maybe ምስ ናትና ሕብረተሰብ ማለት እዩ። Right? Anyway, there you go. I gotta go get ready now. You see ከመይ ኣለኹ? I gotta go get ready for my appointments. ሰላም መዓልቲ። Please support ትገብሩኒ እንድሕር ኮንኩም፣ እንድሕር ሓግዘኩም ኣብዚ ሼር ግበርዎ። That's how you show me support ትገብሩኒ ከም ዘለኹም። እቲ ናተይ ድኻምን ገለን ናይ ስድራይን ትርድእዎ ከም ዘለኹም ብኸምኡ እየ ዝፈልጥ እምበር ወላ ሓንቲ እኳ what else are you gonna do for me? Nothing. ስለዚ that's how you know you're supporting me, you're supporting my cause. እቲ ናትና ሚሽን የብለኩም እዩ። ስለዚ thank you very much. ሕቶ እንድሕር ኣለኩም ሞር ኣብልዎ። ዳሕራይ ቆልዑት ምስ ኣበላ ገለ ክብለኩም እየ። Enjoy your day, enjoy this beautiful day that the Lord has made. ምስ ደቅኹም ምስ ተኣሽምኩም። እዚ ዘይረኸቦ ብዙሕ ሰብ ኣሎ። እዚ ዘይረኸቦ ብዙሕ ሰብ ኣሎ። እዚ ናትና ዕድል ዘይረኸቦ ብዙሕ ሰብ ኣሎ። ስለዚ ተመስገን ኢልና ምስ ደቅና ንተኣሽሙ ግዜና ንሕልፍ። ዋላ ደልዩ ከሎ ምስ ደቁ ክሕልፍ ዘይክእል ሰብ ኣሎ። Right? ዋላ እቲ ድልየት ከሎ። ስለዚ ተመስገን ኢልና ነቲ ግዜ ሂብና ዘሎ እግዚኣብሄር ብሰላምን ተኣሽሙን ምስ ደቅና ነብሎ፣ ምስ ፋሚሊና። Alright, ሰላም መዓልቲ። Bye bye. Please share.